እግዚአብሔር
ونار حق الطعم زحايشن كل نجار أزلنا لما ننكر بيتهم كل حصل أخذ سلطان سابقنا صاخ كل خبار إحنا نوالهن برفتنا يتتون حد وتخا وإذا أنا أبلغنا من الحين أن يذكر سبب تفر سبيل بسكبر محرتني قرأتان مساقا مع رب مسمح ومسخنا من فس قدسن مسقانا عن كبر صنعات مزلك من كل ساعة نزل عالم عالم عمين سؤول سلام سلام لكلكم مثل الأنفاس كم بحدش كل انزحز اجيابي ربون ويتنا نملخنا مدحنا يسوع كريستوس لعلو كل قبرين أوش كل قبرين لعلو كل أبزغنا تحن تقدس بيت الكريستيان من تتمبان مسوات قداميات أسرات نعم ذكرت مسكانا بزهن ودنا بونكون زغرب كبرنا دلي جهبوان زي بالله دليتهم قصص ما يقبل الله نخل قبر ورخص سلطان زلو اجيابي أملاخنا أيو من تيتم وبعض قروس الليو زول سلام سلام لكلكم سلام انفاسك وقيتا يسوع كريستوس مسكدا ما بعد زخون كانت هنا يبقانا ما وين فسرت قال كاب سمي ازورد كان هيوت بسنصها مدننا عالم نور زي بلو مسوات خمت تخون من قديم كان غير يا حاجه يا ونت كاسنا يذل من محسننا لنا او مفكر سر ابزنات كان منفساو تابزن برنا يون ابز حبس نابز صوازن قسكاري نزه حبس زباركو نزه صوازون قدس نخلط يومنا صحيون نزح بس زنت سكا خون لو طاب صواز تقد حوينهم كبر دم كاي يخن خلاتنا نبدحنا نفسنا سكانا نفسنا نعرقون فوسن يخن وكرز املخنا نقص كلنا صاخا مول علم سكانا كبر سكرتنا خان قرب علينا رور مسخنا سماء وابها مسها مع رمح ومسخنا فذكر سلام كل ساعه زلالم عالم عندهم تمثال ثلاث معاد ثلاث ليت زنبر قالوا مقابر ابو زبر خطح لزان فيرنا لنا مول داوي ونسكها خمس كنزو كم يداوي يسيفني قديم سنقبرن بقصانة عرفت كبر كراب ولد من فسق الهرام من لم كل ساعة نزل عالم عالم عمين إذا زبوتاتنا وريات سبب لعلبس أيو ويبلع لزخون يخون أبلبو إيمان وقلن كنا تنسلنا يحدر سجيرو لأذي أبهر بفرات ناي نزازي صلوت او غيتا يسوع كريستوس نا እግዚአብሔር አብ ቃል መሆይት መድኃኒትን ብዙኾነት መከራ መስቀል ካባና ምና ኃጢአት ማዘዘተካ ቅዱሳን ዝኾን ደቀ መዛሙርት ኻን ጽሃን ዝኾኑ አገልግል ተኻና ሐዋርያት ፍልካ መንፈስ ቅዱስ ዘሕደርካለ መንፈስ ቅዱስ ተቀበሉ ዘሐደኩም ለም ኃጢአተም ክሕደገለም እዩ ምዘ ሐደኩም ለም ገና ኃጢአተም ክሕደገለም ይዝበልካ ምሕጅውና አብዛ ቅዱስ ቤተክርስቲያን ካሁሉ ጊዜና ከነስራህ ንሰርሁ ንጻና አገልግል ካብዛ ዓለም እዚ ኃጢአት ከሰስሪን ኩሉ ማዕሰርተ ዓመፃን ክፈቱን ከአስሩን ኦጎይታ ንስኻ ስልጣን ክነት ቢቃኻ ሕጅኻ መፍቀር ሰብካ ምሕረት ካል ምን እንደልና ለና ምን ዘንባረትካ ሰብኡትና ንስን አቦታተይን አዴታተይን አሕዋተይን ሓተይን ምንታይ ምንትርኹም ዝኾን ከአገልጋሊ ኻውን ኣብ ቅድመ ሰውኢ ኻር ሰማድነም ዘሎ ኩሉ ማእማናንን ማእምንትን ልምነካለና መገድ ምሕረትካ ጽረገልና ኩሉ መእሰር ኃጢአትና ቁረጸልና ጎይታ ፈሊጥና ብድፍረት ከፈለጥና ብስህተት ብተንኮል ኮነ ብኽፋት ልቢ ብጉር ኾነ ብምዝራብ ወይ ከዓ ፍጠን ብምስኣን ተበደልና ካና ሸብድኻም ትፈልጥ ኢኻሞ ولوه مفكر سويت أقول فترتني حياتنا سرت عبنا بارخنا قدسنا ناس أكبرنا نخل زخان فتحيهم أوجيتا نفس أمتك ولدت جبريل نفس أبراهام نساك نياك وبناندر أوجيتا أنا ما فراس مكمل أنا قدس أركا
بمفصام أصنعنا أول واه قويتنا أملاقنا نمدحنا يسوع كريستوس نسخاي خامو لعل مسكانا كبرنا أخنا قرب لنا سماء مزخنا ربخان مساخا معرم محوي مزخنا منفذ قدس لمن كل سعن نزل عالم عالم آمين آمين እግዚአብሔር بمحرته حدخ قبرنا منتي حد النزهب سقاون دمون سلام نلمن اللونا ناتو امنت بنسوخ نحلو خيبنا من تايماتنا نلمن اللونا سببتنا بحرد بسكنا من تمحبرنا نلمن اللونا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና من تعكس نفساتنا نلمن اللونا እግዚአብሔር ምሳውን ቆጥረና من ቅዱሳን ነቢያት نلمن اللونا ንሳቶም ከም ዘስምሩ ንሕና እውን ነስምሮም እንትኸበና ዕድሎም ክኸፍለና من ተላኢካና ሐዋርያት نلمن اللونا ትናቶም ሰማዕትነት ክንፍጽም እግዚአብሔር ክበና من ቅዱሳን ሰማዕታት نلمن اللونا በንጹህ ልቦና ናይ ሃይማኖት ቃል ዘይጉድሎ ተካንዑን ቤተክርስቲያን አገልግሎታን ሳተሚሞ እግዚአብሔር ነዊሕ ዘመን ንዓቶም ክበና منتي رئيس لكان باباساتنا أبا أنطونيوسين منتي بصوب باباسنا أبا مكاريسين لمن اللونا نايكنا سلطان كباتهم كير حقية تقات وفراتهم سافز أنت أخبهم سامهم قبل من تغساوسين لمن اللونا فسم قلتفنا أخبهم من سنة غربو سامهم من فرهم كذكر من ترياكونات لمن اللونا ليت امنتهم فسمو تقات كبهم ترى ترياكونات نوث مساعفتن وزمران لمن اللونا لما نؤن كسمع زعيسى كان فاس قدس بالبنك حدر سامن قبل من مبلتات الرداء زي بلن لمن اللونا آمين وقويتا خمحرت كعرب لنا እግዚአብሔር አክሊል ድንግልና ክህቦን እግዚአብሔር ወልድና ዋሎም ከሆኑ ጻሞም ተቀበል ምድርናግል ለምን አሎና እግዚአብሔር ዓስበት ዕጉሰም ክቦም ምን ዕጉሳ ሰባት ለምን አሎና አሜን ወጎይታ ይረበለልና ሃይማኖት ክቦም ህዝባውያን ምእመናን ለምን አሎና አሜን ወጎይታ ይረበለልና እግዚአብሔር ሰናይ ዕድልን ኃጢአት ምስራይ ናይ ከላይ ልደት ጥምቀት ክቦም ማህተም ቅዱስ ሥላሴ ሓትሞም ምን ተሐደሰ አመንትን ለምን አሎና አሜን ወጎይታ ይረበለልና እግዚአብሔር አሟሉ ብዙሕ ሰላም ክቦም ምን መፍቀር አምላክ መርሐ ገርና ለምን አሎና አሜን ወጎይታ ይረበለልና እግዚአብሔር ፍርሃቱን ጥበቡን ክቦም እንደማይኳንትን ሰብ ስልጣንን ልምናለና አሜን ወጎይታ ይቅረበለና እግዚአብሔር ነፍስ ወከፍ ዝጣዕሞን ዝወሸን ድሌቱ አቀዲሙ ካስበሉን ካሕልየሉን መን ኩሉ ዓለም ንልምናለና አሜን ወጎይታ ይቅረበለልና እግዚአብሔር መንገዲ የማን ክምርሖምና ማሕደርዮም ካብ ሰላም ክመልሶም ምን ባሕርን ቤብስን ባየርን ዝንጉ ሰባት ንልምናለና አሜን ወጎይታ ይቅረበለልና እንተና ዕለት ሲሳይም ክቦም ጥሙያትን ጽሙዓትን ንልምናለና አሜን ወጎይታ ይቅረበለልና ፈጽሙ ከራጋጎም እንት ሕዝናትን ጉያትን ንልምናለና አሜን ወጎይታ ይቅረበለልና እንት ሱራት ንልምናለና አሜን ወጎይታ ይቅረበለልና ንልምናለና አሜን ወጎይታ ይቅረበለልና ትምህርትን ክቦም ፍጹም አጋጻሞም ክኸፍሎም እንት ዝተሰዱ ሰባት ንልምናለና አሜን ወጎይታ ይቅረበለልና ብቕልጡፍ ክውሶም ምሕረቱን ጸግቡን ክልእ ከሎም ምእንቲ ሕማትን ድውያትን ንልምናለና አሜን ወጎይታ ይቅረበለልና ብቕልጡፍ ክውሶም ምሕረቱን ጸጋውን ክልእ ከሎም ምእንቲ ሕማትን ድውያትን ንልምናለና አሜን ወጎይታ ይቅረበለልና ዕረፍቲ ቦታ ክቦም እንተ ቅዱስ ቤተክርስቲያን ዝሞት ሰባት ንልምናለና አሜን ወጎይታ ይቅረበለልና ሰብ ካብ ቁጣዓኡ ናብ ምዕረት ተመሊሱ ፍጹም ዕረፍቲ ክቦም እንተ ዝበደሉ አቦታትና ናሕዋትና ናሓትና ንልምናለና አሜን ወጎይታ ይቅረበለልና ዝናም ኣብ ዘድልዮ ስፍራ ክዝንም ንኣፍላክ ሰዎችን ዓቕሞም ክመልእ ንምድሪ ዝረአን ፍረ ክህባ ምእንቲ ፍረ ምድሪ ንኹልና ብጸሎት ልምን መንፈስ ሰላም ክኸድነና ንልምናለና አሜን ወጎይታ ይቅረበለልና በአብ መንፈስ ቅዱስን ተንስእ ለቢውናም ፀጉዑ ክንዓቢ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቕበል ንእግዚአብሔር አምላክና ቀሪብና ንለምኖ
ለኩልክሙ ናባቱ ኣብ ቅድሚያ ደው ኢሎም ንዘጸጋ ተሓጐስ ደስ ይበልክ በላ ክርስቶስ ወዲ ክለምንልና ሓጢአትና ተጽእ
ሰላም ለኩልክሙ ወክብር ለስሉስ ቅዱስ ይደሉ ክለ ጊዜ የዘኒ ወዘልፈን ለዓለም ወለዓለም ዓለም ወክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዘኒ ወዘልፈን ለዓለም ወለዓለም ዓለም ወክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዘኒ ወዘልፈን ለዓለም ወለዓለም ዓለም ወክብር ለስሉስ ቅዱስ ይደሉ መንፈስ ክለ ጊዜ የዘኒ ወዘልፈን ለዓለም ወለዓለም ዓለም አሜን። ዘለካ ቤዝ ከመዘከርነ በጸሎትከ ቅድስ እግዚአብሔር መስዋዕትኻ የመዝማዕዛ ጣን ክህነትካ ብጽድቂ ይሓሉ ናይቶም በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸድቅን ዕጣን አሮንን ዘካርያስን ከም ተቀበለ ይቀበለልካ። ስለኳብ የቀሲስ በጸሎትከ ቅድስ እግዚአብሔር መስዋዕትኻ የመዝማዕዛ ጣን ክህነትካ ብጽድቂ ይሓሉ ናይቶም በኹር ቤተ ክርስቲያን ዘለዉ መስዋዕት መልከ ጸድቅን ዕጣንን አሮንን ዘካርያስን ካህናት ከም ተቀበለ ይቀበለልካ። ይፍቲ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱስ ስብሐት ይከን ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ወክብር ለስሉስ ቅዱስ ይደሉ ክለ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ወክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ኩሉን ጎይታናን አምላኽናን መድሐኒናን ኢየሱስ ክርስቶስ ዘፍሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ሰብቲ ሓድሽ ምጻእ ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 13 ካብ ፍቕዲ 14 ክሳብ ፍጻሜ እታ እትመጽእ ንደሊ ኣለና እምበር ኣብዚ እትነብር ከተማ የብልናን እሞ ሕጂ ጸርፋ ተሰኪምና ናብ ወጻኢ ሰፈር ናብኡ ንውፃእ እምበኣርስ ብኡኡ ንኣምላኽ ኩሉ ሳዕ መስዋዕቲ ምስጋና ማለት ንስሙ ዝእመና ፍረ ኽናፍር ነቕርብ
أملاخ نزخمزي زأمسل مسواتي يسمرو يمو سناي مقبارن من مقالن أي ترسعو نمرحتكم تأززوا من تجزئوا من نساتهم كمتهم سأب زهوبو خينهم مئنتي نفساتكم نقيحهم يحلوا ألو أمو نزي بتحقواس قبروا انبر بقوهي انت قبروا ازين عخاتكم ايتأكمن ايو بكل دقنت كنبر النار لنا سناي حلنا خمزلنا تردينا ايو علنا امو تسأليو لنا انا قلت افاخم بحدش مئنتي كوهابكم ازي قبروا ابزيحي امعدكم اللخو املاخ سلام قنا نتي بنايزل عالم كدان عبي قواسا أباقي قويتانا إيسوس كريستوس كموتان زتنسعو بإيسوس كريستوس أبقنميو بهزبلو أبخاتكم إنا قبرا بسناي قبر زبلا كل فقادو كتقبرو يبقعهم كابزل عالم نزل عالم نعو خبرو يخنو آمين أتم حواتي زغال مخري إزي أحد إيرا صحيفلكم إيامو كتقبلوا لمناكم الله إموتي وسحونا كم التفتح فلتو نسو قلتفون تمسأ مسؤو خريكم إياه نخلاتهم راح تغمن نخلاتهم قدسان سلام بلوهم التم أبيد آليا زخونو سلام يبلغكم الله سأقا سكل خاتكم يخون أمين ቅዱስ ሐዋርያ ጳውሎስ ሰናየ መልእክት ፈዋስ የዶያን ዘነሳይ ተክሊለ وصلي بنتيانا يا نفساتنا بابزها سعيدو بيتسمو قدوس سولة صلو سلام لكلكم منفسك نصيت وكبت هريت وسمرت كبرت وللت ملك منفس قدوس زتفنوت مع في يعقوب حواريا صلته وبركاته يحل مثل العالم عالم ملغت يعقوب معرف سلسته كب عسرته وسلسته خساف الثامية أما أكلكم كلبا من مستوعل منيو نسو بسرنيا خايدو بلوهات طبب غيرو قبرو يرئي مريرن كنن شاران أبلبهم كابزهلوكم غنا نحقي ناتتصارركم أيتمكحن أيتحسون أبتقنن شاران زلو أبو مفراس سرعتن كل أوكي قبرن علمو ذات ببزياء مدراويتن سقاويتن سيطاناويتن ينبر قبل علي التورد أيكونتن እታና ላዕሊ ጥበብ ግና ቀድም ንጽህቲ ያ ደሐርውን ሰላማዊት ልእምቲ ሰማዕ ምሕረትን ጽቡቕ ፍረ ዝመልአትን ብዘይ ዝርየትን ብዘይ ግብዝናን እያ ነቶም ሰላም ዝገብሩን እቲ ፍረ ጽድቂ ብሰላም ይዝርኦም እዩ ኣሕዋቴ ንዓለምን ነቲ ኣብ ዓለምን ዘሎ ኣይተፍቅሩ ከመይን ዓለምን ፍትወታን ሓለፍቲኦም ትንፍቓድ እግዚአብሔር ዝገብር ግና ንዘለዓለም ይነብር ቅዱስ سلام لكلكم مسرت حق حب زخون صحنا وريات ترغب الزيزنا قبر حوارياتي
بركتهم رديتهم مسكولنا حزب كريستيان خون مثل نفس أمته ولت جبريل مثل كلهم سماعات إرترا لعالم عالم جبر حواريات مراف 15 كفقد حدا كساب 10 كاب يهودا زوردو حيالو دما نتم أحوات كم سرعات مسيه انت زي تغزركم سي كدحنو ايكون لكم من ايو إلهم مهاروهم أمانغو أمن مانغو بأولسن برناباسن بزح مفللايين كتعن مسكونا خاء بأولسن برناباسن كباتاتهم حيالو كالوتن بزعبازي بأسزي ناب حواريات شماقلتاتن ناب يروساليم كديبو مدبو ناب حواريات شماقلتاتن ناب يروساليم كديبو مدبو شعون ساتهم كم محبر مستفانو مملاس أيهود الناوريو مملاس أحزاب الناوريلهم بفنجان بسماريان حلفو نقولاتهم أحوات كأب زح عقوسوهم أبي يرساليم مسبوط حدما اتهم محبر نهواريات شماقلتات تقبلوهم نساتهم أملاخ زقبر اللهم زبلا كله تزاربوهم كابتهم زأمنوا وقم فريساويان حيالوخ قزروا من محلاو حق مسيك اززوا من يقبا ايو الام تنسؤوا اتوام نهوارياتن شماقلتاتن كا توم هوارياتن شماقلتاتن كا بزعبا اذا نقر زي كمرمرو تأكبوا بزوح كت مسكونا كا بيتروس تنسيو خمز بلهم اتو محواتنا كاب قداماي زمن جميرو احزاب بآفايك الوانجيل كسمعون كامنون املاخ كابغاتكم كم زحرين نسخاتكم تفلطيهم اتلبي زفلت املاك كمتن انا ذهبنا نعاتاتهم من منفذ قدس بمحابو مسكر اللهم لبهم بامنات مسانصه امنغونان امنغو من حنتكوا اي فلالين امباركس حجنه ابوتاتنا نحنان كنصرو زيك علينا ارعوت اب كسادك امزامرتي بمنباركم سلامنتاين املاك اتفتنوا نحناس كما تاتم دا بصغا غويتانا يسوس كم اندحن نعمنا لنا نايزي ابير قال ملء عبيه على دماء قدس بيت كريستيان بزح توسخه بغويتانا يسوع كريستوس كاز امن بزحو قدوس انت هذه كله قدوس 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 أنت والد الواحد أنت قدوس قدوس እግዚአብሔር አምላህና መስዋዕት አበና አብርሃም ዝተቀበል ካብ ክንዲ ይስሐቅ ወዲ በጃኸውን በጋዕዳ ለኻ ዘውረድ ካሉ ጎይታ كم مسواتنا زعزعتان زنتقبل أكون دود ما بتسحل خان معرض كان قبل على الأخلنا كاب كل صيد أنا حتى أنا سهان كون كبرنا ومبكر سب أبكر من لقيتنا مسكنا خنا قل قز بقعنا كبرنا بقول زمن يوتنا بحق من سهنا خوينا بدستان بحق وسن كنا قل قلاب كعنا زيو مسالنا سلام لكلكم ቅድስ ዝኾነት ሓንቲ ቤተ ክርስቲያን በናይ ሃዋርያት ጉባኤ ካብ ወሰን ክሳብ ወሰን ኣብ ዓለም ዘላ ብእግዚአብሔር ቅንዕ ዝኾነት ዘክራ ድሕነትን ንልምለልኪ ክብሪ ዝተመልአኸ ቅዱስ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ያርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ብንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና
بحق نقص زون كون تزنقل داسي بالك وانا بحرينا تمكحت زون داسي بالك وانا مان يلام لخنا زولد كلنا داسي بالك ابقل مقيتانا يغفر بحق ما تعرغي زون كمحرز غير حياتنا من زهار قلنا خذكرنا نمنا كلنا زودو كزهار كزيتان دانينا مقرس كريستوس تانيتي مريم تانوس مزستكسات عزيم كل مان زولت موز ኢየሱስ ክርስቶስ ንስብለቱ ወንቀብ ትእዛዛቲሁ ከመ ይስበለና ጣዊነ ምህረት ለሚካኤል ወስራት ለገብርኤል ወአብደ ሰዓት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀብለ ሳሙኤል መውቱ ዘይቀብነ በሰመራውት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ አውሎስ ውእቱ ብርሃነ ማርያም ዘከሳ ዘይትአለ እኮሎጣን ነፃ ወተሰቀም ለማርያም ድንግል ጽይት ሰምራብ ዋሰገባለ ተራ ለማይደረብ ገለሞስ ወክነት አረን ተውቦ ለዘካርያስ ካህን ገብርኤል በከመ ነገረ ወአሮን ካህን በማእከላ ያርግ ዕጣነ
ካብ ቅድስት ድንግል ማርያም ዝተወልደ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ያለሙት ኣብ ዮርዳኖስ ተጠምቀው ዕንጨይቲ መስቀል ተሰቅለ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ያለሙት ኣብ ሳልሳይ መዓልቲ ካብ ሙታት ተፈሊና ዘመን ማረገ የማና ቦ ተቀመጠን ያዋን ሙታን በር ከም ሓድሽ መጽዮ ጎይታ ይቅረበለና። ምስጋናና ምስጋና መንፈስ ቅዱስ ይኹን ኩሉ ሰዓት ዘላለም ዓለም አሜን አሜን። ይኹነልና ቅዱስ እግዚአብሔር ያሉ ምስለ ኩልክሙ ለአምላክ እግዚአብሔር አብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ጸልማ ዘውፃእኻና ዘይርከብ ብርሃንካ ፀጊኻና ነቶም ባኻ እናመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይረቕ ምሳቶም ዝነብር ነታ ብምፍርሃም መርዓድድ ትልምነ ነፍሲ ዘይፅነ ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዩ ዘድልየና ፈሊጡ ይበና ብዘይ ምጥርጣር ክንፅዋዕ ከልና ሰምዓና ዘይምርመር ብርሃን ንጉሥ ሰማያ ሰራዊት ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማሕለ ሰማዕ ዮ ጎይታ ንልመነካ ኣለና ስምዓና ንዓኻ ንመስገን ንዓኻ ንብድስ ንዓኻ ንባርኽ ኣለና ባኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ጎይታ ንዓኻ ነመስግን ኣለና። ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስብራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽእ በማምተ ተሕዝማሕወይ ንጸማማት ተውስኾንካዮም ንሞት ዘለፎ ንጸልማት ካሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብሉ ቅዱሳኑ ዘብሪ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእኽቲ ዝፈጠርካ በርሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጦምን ኣይምሮን ካብ ኣብ ናብ ዝዓለም ተላኸ ዘላው ዘይበርስን ዘይምርመርን ዘይርእ መንፈስ ነዘበሰርካ ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ንዝቅዱስ ምስጋና ንሳልሳይ ግዜ ናብኻ ነቕርብ ኣለና ዘይልወጥናትካ እምነት ሃብካና ቦኻ ማሰርቲ ሞትኩን ስዕር ገበርካና ካብ ሰብ መራሕቲ ዝኾኑ ነቶም ባእኻ ዝኣምኑ ቅንሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ መንፈስ ክንረቂ ዝሃብካና ዘይፍታሕ ክንፈት ዕልማምሳ ቦኻ ፍቅር ገበርካልና ማእኸልና ኾንካ ድማዕረካና ወጎይታ ነቶም ዝልምነኻ ሰምዓዮም ወጎይታ ዘምን ልምነካ ናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋዱ ጸሎት ሃበና ወዘላለሙ ንጉስ ስማዕ ንመበለታ ጸናንዕ ንዝኽተማትካ ተቐበል ብሓጢኣትን ዝረኸሱ ምሕረትካ ንጽህን ዓያሱ ኣለ ብምንጥፋት መለስ ኣብ ቤት ማእሰርቲ ንዘለውን ኣድሕነ ጎይታና ንኣምላኽና እምሮ መንግስቲ ናትካ ይማ ንኹልና ጸጋዕ ኾነና እስመለ ወለኩል
كن ونسم لك እግዚኦ አምላክነ መንግሥት ብሩክ አሜን በልዎ መላእክተ ሰማይ በጭዳነ ቃሉ በስሉሳ አካሉ በአማን የርስሙ በማርያም ወላዲቱ መሐራ አምላኽ መሐረና ይቅረብ ሀላ አምላኽ ይቅረ ይበለልና ሰላም ከም ዘሕደረ ሰላም ይዑለና ጸሎትናን መስዋዕትናን ይቀበለልና ንጸድቀሉ አእምሮ ይዓድለና بحق منقصه بحق وانجيل يقمنا እግዚአብሔር አምላኽና ከፍቃዱ ወጥና በፈቃድና ዝኸድና ይኽሉ ይቅረብ ሃሊ እሞ ይቅረ ይበለልና መዓቱና ምሕረት ቁጥዑና ፍትዕግስ ይመልሰልና ወሰመረት ካን ዓለም ምድኻ ዓወላ እግዚአብሔር አምላኽና ወጎይታ ሰላም ካብዝሕ ነቶም ዝዓረፉ ባረትካ ነብስ ባርያኻ ወለተ ገብርኤል ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ነቶም ዝሓሞም ፈውሰልና ዝደኸሙ በርትዓልና ብሓይሎም ዘለዎ አክበልና ተጨኒቆም ዘለዎ ብኩሉ ነገር አርህወሎም ዘም ተኣሲሮም ዘለዎ ፍትሕ እግዚአብሔር አምላኽና ህፃናት ይዕብየልና ወለድኻ አቅበልና ከምትና ሐዋርያት ዝመሃርካ ጸሎት ኣብ ሰማያት ነበር አቦና ለበና ጽዋዕካ ለና ስምካ ይቀደስ ስምካ ወድማም ሰማይ ኩሉ ማምር ይኹን ያደርጌራና ለማ ንሕና ዝበደሉና በደሉና ተሓደግናሎ በደልና ካብ ዋድነና ረበተና ይድወና መንግሥትን ኃይል ክብርን ዘላለም ናትካይማ አሜን ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ወይና ድንግል አደ እግዚአብሔር ቤታ ሰራዊት ሰላም ለክለኹ ሰያመንስብረት ዘኒ ብሩኽ እዩ ለተጸጋ እግዚአብሔር ምቻኽዩ ብስደት ሓያትና ሓድገልና ናብ ደቱ ወድኺ ምንታና ምረተና ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ሳኺዩ ክርስቶስ ወድኺ ለምንልና ሓገልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ለመን ኩሉ ሰዓት ንዘለዓለም ዓለም አሜን አሜን እግዚአብሔር አምላክና ኢየሱስ ክርስቶስ ጌታናን ቅዱሳን መዛሙርትኻ ሐዋርያት ከነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዩ ግና ይርአዩን ነዚ ንስኻትኩም ዝሰምዑ ዘለኹም ክሰምዑ ዘለዩ ግና ሰምዕናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ ኣዛምኩም ብፅኣትን ዝበልካዮም ናናም ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወቆይታ ካባኻ ንደልዮ ክንረክባ ብንጽልየሉን እንምለሉን ጊዜ ክንዝክሮም ዘኩርና ንዝበሉን ኣዘክር እግዚአብሔር አምላኽና ብሞት ንዝቀደሙና ዓርፎም ንዝሓሞም ብቕጥፋ ሓውዮም ናይ ኩልና ህይወት ናይ ኩልና ተስፋ
ناكلنا مدحانيت ناكلنا مدنسي نسخة سلسخون كان عخا مسكان أخصاب عريا من غربا لنا نزل عالم عالم آمين
ሃሌሉያ ቁሙ ወአስምዑ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ نزغلغلوا بغزي بساعه مزمسكنوا ملاخت حفره زلو يقبلنا لمن كل ساعه زلالم عالم امين غبير املاخنا المدعين مكسب ورسان تكم زمرخنا غلغل خنو تعنا ولا ساعه وسن عالم سدد كيوم من قص خون قال كمرون كسبكنا وش يسوق هذا لو كل دوين كل حمام كحوين كعب عالم قديم زنبره حبو مستركا خمرون زلاك يوم نسخا جخا قويتنا انا املاخنا برهان كان صدق خان لا خلنا نايل بنا نحلنا نعين تبرهلنا قال قدس وانجيل كابتبات نسمع زبقعنا قبرنا كم سمعنا يو نزار حمبر نسمع ترى يكون كنت حدث الاساس السامي تسنى فري ابي وقتنا خبر بارخنا نايز بخا بس تعدقنا من قصه سمعت وانت رانا نكون كل زحازك እግዚአብሔር አምላክና ብሩክዮን ወልድ ዋሕድ ኢየሱስ ክርስቶስ ወምብሩክዮን መስግኑ መንፈስ ቅዱስ ወምብሩክዮን መንፈስ ቅዱስ አመስግንዎ ሃሌሉያ ናይ ጎይታናን መድኃኒናን ኢየሱስ ክርስቶስ ዜና ቅዱስ ወንጌል ቆምኩም ስምዑ እግዚአብሔር መስላ ኩልክሙ ዘዜነ ወሉቃስ ቃለ ወልደ እግዚአብሔር ለከ ክርስቶስ كل جزء محرنا كل جزء دم قربلنا بونجيل كامرحنا بحيل خادق فنا قبرنا خديك تعرقنا ህፃናት ይዕብየልና ወለድ ዓቅበልና ብሩኻትን ቅዱሳትን ግበረልና ነፍሰ አመትከ ወለተ ገብርኤል ነፍሰ ምስ አብርሃምን ይስሐቅን ያዕቆብን አንበር ሕዙናና ጻናና ዓልና ንበል አቡነ ዘበሰማያት
ሰማያት ነብረና ስካይ ቀደስ ምስራት ትምጻእ ወርጋምሳብ ሰማይ ወምድማ ናዕለት እንጀራና ለማህበርና ንሕና ንዝበደሉና በደሎም ከምዝሓደግና ኣሎ በደልናና ካባርና እምበረ ፈተና ይትትወና መንግስት ኃይልን ዘላለም ናታይማ ቅዱስ ገብርኤል መልአክ ሰላምታ ሰላም ለክለው ስጋሁ ድንግል ይኻደ እግዚአብሔር ተባረከ ሰላም ሰላም ለክለው ስጋን ስብርክቲ ፍረክርሶ ተሰጋ እግዚአብሔር ምሳኺ ወፍስቲ ደስ በልኪ ኃጢአትና ሰሬና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ነው ወንጌል መንግስተ ሰማያት ጽድቆ ዘአወፈና አውፈይኩከ መንግሥተ ሰማያት ቀሪባላሞ መኑን ተነስሑ ናይ ጎይታና መድሓኒናን ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽና ኸብሪ መንግስቱ ኸብሪ ምስጋና ንግባእ ለሞን ኩሉ ሰዓን ዘለዓለም ዓለም አሜን። ወንጌል ሉቃስ ምዕራፍ 1 ካብ ፍቕዲ 46 ክሳብ 56 ማርያም ድማ በለት ነፍሰይ ንእግዚአብሔር ትዕብዮም መንፈሰይ ከዓ በአምላኽ በቲ መድሓኒየይ ባህ ይብሎ ውርደት ባሪኡ ስለ ዝረአየ ተሓያል ዓብዪ ነገር ገይሩለይ እሞ ስሙ ቅዱስ እዩ። እነሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም ምሕረቱ ነቶም ዝፈርህዎ ንውልድ ወለዶ ይነብር። ሓይሊ ብቕልፅሙ ገበረ ንኹርዓት ብሓሳቡ ብልቦም ዘረዎም ንሓያላት ካብ ዝፋውንቶም ኣውረዶም ንዝተዋረዱ ከዓ ልዕል ኣበሎም ንጥምያት ብፅቡቕ ነገር ኣጽገቦም ንሃብታማት እውን ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባሪኡ ተቐበሎ። ማርያም ኣስታ 3 ወርሒ ዝኣክል ምስ ወርሐት ድሓር ከዓ ናብ ቤታ ተመልሰት። ካብ ሰማይ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። መኖ መሰለከ መና ማልክት እግዚኦ አንተ ኢየሱስ ክርስቶስ እስመ መጻእከ ወአዳንከነ
بتشوفني. اوكي اوكي. أسجدكم لا أسجدكم الأول أسجدكم لمن تقدسكم سموكم وداويد ولدتنا داويد ولدتنا أسجدكم لا أسجدكم الأول أسجدكم لمن تقدسكم سموكم وداويد ولدتنا أسجدكم الأول أسجدكم لمن تقدسكم سموكم داويد ولدتنا አብ ቅዱስ በአማነ ወልድ ቅዱስ በአማን ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ እስመ ጸንዐ ምሕረቱ በላዕሌነ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ
آمين. እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣኽካዮ መምህርና ናብዚ መፍረዊ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብፅድቅና ንምካሕ ኣይኮናን። ወዘነዛ ባህርና ዝፈትኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ስጎን ደሞ ንኣና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብመንዘላልነት ሰራሕናዮ መስተስረይ ተዳለወ ይኹኑ ኣብ ወልድ መንፈስ ቅዱስ ቅዱስምካ ክብርን ምስጋናን ይኹን ሎሚ ኩሉ ሰዓን ዘለዓለም ዓለም ኣሜን። ለኩልክሙ ወሰን ዓለም ዘላና ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተክርስቲያን ዘክር እልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር
ለኩልክሙ መንፈስ ዳግምና ኩሉ ዝሓዘ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምን ሰልስቀን ጳጳሳትና አባ አንጦንዮስ ይልምናለና ስመተ ክህነት ካብ እታመኖ ክሳዕ ዝፍጽምን ውዝ ዓመታትን ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህበ እግዚአብሔር አምላኽና እዩ። ምንቲ መምህርና ርእሲ ሊቃነ ጳጳሳት ናይ ዓባይ ሃገር ኤርትራ አባ አንጦንዮስን ምእንቲ ኣብ ርእሲ ከተማና ዝተሾመ ብፁዕ ጳጳስ አባ መቃርዮስን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ለኩልክሙ ለመንፈስ እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ኦ መፍቀር ሰብ ካብ ልዕላይ ኻልም እንደልና ለና ጎይታ ንማሕበርና ዘክር ሙባረኮ ምእንቲ እዛ ቅድስት ቤተ ክርስቲያንን ምእንቲ ውሽጣ ዘሎ ማሕበርን ጸልዩ። ማሕበረ ኦ ጎይታ አምላኸይ ተንስእሞ ጠላትኻ ይበተኑ ብሩኽን ቅዱስን ስምካ ዝጸልኡ ካብ ቅድሚ ገጽካ ይርሕቑ ህዝብኻ ግና ኩሉ ግዜ ብሩኽ ዝፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስ ንሱ መንፈስ ቅዱስ እምብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ንበል ኩለነ በጥበበ እግዚአብሔር ጸሎተ ሃይማኖት አሜን ባህዶ አምላክ ገባሬ ኩሉ ፍጥረት ዋናገነ መድኃኒነ ኢየሱስ ክርስቶስ ኩሉ ፍጥረት ብዝፈጠረ ብሓደ አምላኽ ንኣምን ኣቦ ጎይታናን አምላኽናን መድኃኒናን ኢየሱስ ክርስቶስ ኣቐዲምና ከም ተናገርና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ሁሉ እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኸን እውን ዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉ ናብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረት ተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ስሜታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበይ ኣብ ኣፉ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኾ ኣቦኡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ሰረፀ ንኣምን ንዓለም ወይን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠረ ኩሉ ፍጥረት ንጹሖም ዝኾነ ዝድርበውን የብሉን ንብል ናይ ህይወት ናይ ስጋ ህይወት ነፍሲ ግና
بكل قدس نصتن يا نحناس موسو نصخم زخنا مولادون رخصت زي بلخم زخنا نمهر እግዚአብሔርን አዳም ምን ሔዋንን ህዝብ خبازحሉ ፈጢር ወሚዩ እምባአር አብዛ ስጋና ምስጋ ዘይት መውትን ዘይት ብስብስ ነፍስ ከምዘላትና ነሰውዕል نحنا اسبعنا رخصات يم امنتهم نزلوጡ كل ግብረምን كل مفلايمن حق مفراسهم نصيف كمون صادقانن حاطان زتن سوتن سامتان نامن كل كم غور زفدل معلت فرد خمزلو نامن دغيمنا كاكرس سب مخانو كتهصص كم زيبلو نامن بحق سب زخنه እግዚአብሔር ቃልዩ ነአብሊቀ ካህናት ኮይን ፍጥረት ሰብ ምስ እግዚአብሔር ዘተዓረቀዩ እምባር ከም ስርዓት አይሁድ አይን ገዘር ኦሪት ነቢያትን ዝፍጽም ከም ዝመጸን ፈልጢና ኩሎም ህዝብንኡ ተስፋ ጽበይ ወካብ ይሁዳ ካብ ሱርሰይ ተወልደ ኢየሱስ ክርስቶስ ሱልጣኑ ናይ ባህሩ እዩ ንዑ ክብርን ምስጋናን ዕብየትን ባርኾትን ውዳስየን ማህልየትን ይኹን ለምን ኩል ሰዓን ዘለዓለም ዓለም ለቶ ስብሐት የመከፍቱ ለቶ ስብሐት ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብዝተራረወ መለኮታዊ ሓው ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካቦሙ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም ዝምለስ እምበር ብንጽህና ኾንኩም ተዘይቀረብኩም ኣነ ካብ ሓላፍነትኩም ንጹህ ሓጢኣትኩም ንጹህ እየ እዚ ናይ ካህን ቃል ዝሰሓቐርን ዝሰሓቕን ዝተዛረበን ብኽፋት ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚአብሔር አምላክ ገሃነመ እሳት ክቅበል እዩ ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልገልትኻ ክፅንበሩን ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑን ኩሉ ህዝብካ ሓደ ዝገበርካዮም ንስኻ ኢኻ ዘላለም ዘላኮ ለሰብ እንበለ ሙስና ዘላለም ዓቢ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ ዘመስግኑኻ በሰማያት በምድር ስምረቱ ለሰላም
ስምረቱ ለሰብ ጎይታ ብልብ ቁላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅናትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካር ይከውና አንጽሃና ንኩልና መንፈሳዊ መሳዓምና ንሕደድና ክንሰዓም ድሏት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳ ተغረና ተባሃልኩም መስገሮ ኣብትኹም ሰላምታ ተለዋወጡ ወነትመጦን በለኮነኔ እማብተከ ቅድስ እንታየት እንበለሞ ሰማያዊ ብዘይ ፍርዲ ካብ ስጋኻን ደምካን ውበትካ ክንቅበልሃ ብሞትሳሃ ሞት ዘይብላ ሰማያዊት እያ ጎይታና ብኢየሱስ ክርስቶስ ምስኡ ንመንፈስ ቅዱስን ክብርን ስልጣን ብዘለካ ሎሙን ኩሉ ሰዓት ንዘላለም ዓለም ኣሜን። ጎይታናን መድሓኒናን ኢየሱስ ክርስቶስ ካብ ምውታት መስተንሰም ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እግዚእዩ ፍቅሩን ምሕረቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስ ምስ ኩልና ህዝበ ክርስቲያን ምስለ ነብሰ ዓመቱ ወለተ ገብርኤል ምስ ኩልና ህዝበ ክርስቲያን ይኹን። ተንሥኡ ለጸሎት በሰማይ ያሉ ልብክሙ በእንተ አጽናነ ወረስየ ድለዋነ ኢየሱስ ክርስቶስ እግዚእነ ምስ ብጻዩ ዝተጻልአ እንተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን። ምስ ብጻዩ ዝተጻልአ እንተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን። ምስ ብጻዩ ዝተጻልአ እንተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን። ብልቡ ጥርጥር ዝሓሰበ እንተሎ ይእመን አምላኽና ከም ምሕረትካ እምበር ከም በደልና ይኹን። ናይ ሕልና ነውሪ ዘለዎ እንተሎ ኣይቕረብ አምላኽና ከም ምሕረትካ እምበር ከም በደልና ይኹን። ኣብ ሓጢኣት ዝወደቐ እንተሎ ዘይረሳዕ እዩ እሞ ኣይረስዕ አምላኽና ከም ምሕረትካ እምበር ከም በደልና ይኹን። ድውይ ሕልና ዝኾነ ሰብ እንተሎ ኣይቕረብ ወይታ ከም ምሕረትካ እምበር ከም በደልና ይኹን። ዝተማራስሐ ንጹህ ዘይኮነ እንተሎ ይወገድ ወይታ ከም ምሕረትካ እምበር ከም በደልና ይኹን። ካብ ትእዛዝ ኢየሱስ ዝተፈለየ እንተሎ ይከልከል አምላኽና ከም ምሕረትካ እምበር ከም በደልና ይኹን። ንነቢያት ዘቃልል እንተሎ ካብ መዓት ወዲ ዋሕድ ርእሱ የርሕቕ ነብሱ የድሕን መስቀላ ይግባ ካብ መዓት እግዚኣብሔር ይህደን ምስ ወዱን ቤተ ክርስቲያንን ምስ ዝሕልው ቅዱሳን መላእኽትን ዝርየና ብርሃን ኣብ ስለ ዘሎ ነብስኹም ተመልከቱ ሰብነትኩም አንጽሑ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ብቂም ከይህሉ ኣስተውዕሉ
እግዚአብሔር ርዩ ልቦናኹም አልዕሉ ናብ መድኃኒት ሕይወት ንቕረብ ንዓና ዝተዋሃበ ጸጋኻ ብጥበብ እግዚአብሔር ንቀበል እግዚአብሔር ምስለ ኩልክሙ አኮተ ወለአምላክነ ይደሉ አልባብክሙ ቅዱስ በቅዱሳነ ቅዱስ እግዚአብሔር ጎይታና አምላኽና መድኃኒና ኢየሱስ ክርስቶስ ናይ ምስጋና ቁርባን ጸህሉን ምሕረቱን ምስለ ጻድቃና ባሳድና በአንጦኒዮስ መስቀልና ህዝበ ክርስቲያን ይኹን ምስለ ነብሰ አሞቱ ወለተ ገብርኤል ለዓለመ ዓለም አሜን። ናፈተከ አምላክ ቅዱስ ፈጻሜ ነፍስና ወሀበ ሕይወትና ዘየማሰን መዝገበ አቦ ለዋህድ ወልድከ መድኃኒነ ዘእዜኖም ዘዘከመ ፈቃደ እስመ ፈቀድከ ከመ ነድኃንበከ ወቅዱስ አምላክ ነመስግነካ ኣለና ነብስና ፍጹም ትገብር ወሃበ ሕይወትና ዘይጠፍ መዝገባ ቦን ሓደ ወድኻ ባኻ ክንድሕን ስለ ዝፈቐድካ ናትካ ፈቃድ ዘዘንቱ መድኃኒና ዮ ጎይታ ልብና የመስግነካ ናብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሕተት ተለብም ነፍሲ ተድሕን ዕብየት ትሑታት ነንብሮ ሃገርና ምርጉፅ ጻድቃን ንስኻ ኢኻ ንዝተሰዱ ተስፎም ንዝህቦ ኹመድዮም ብርሃን ፍጽማን ወድያዊ ኣምላኽ ካብቲ ምስተውሃበ ዘይሕደግ ጸጋኻ ብርሃልና ተኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልዎ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮሃ በጎይታ ንሕና ባሮትካ ኩሉ ግዜ ፍቕንዕና ንጹሃን ክንከውን ኩሉ ህዝቡ ንዓኻ የመስግኑ ኣለዎም እግዚኦ ናኩቲ እንተ ብፁዕ ወቅዱስ ሊቃነ ጳጳሳት አባ አንጦንዮስ ወብፁዕ
ሊቀ ጳጳስ አባ መቃርዮስ ዘያኩቱከ በጸሎቶሙ ወስእለቶሙ እስጢፋኖስ ቀዳሜ ሰማዕት ወስሉስ ቅዱስ አብ ወልድ መንፈስ ቅዱስ ቁርያት ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለአኽና ቅዱስ ቤተክርስቲያን ኣብ ደገታት ምሕረትን በሃይማኖትን ከም ዝሩሓው ግበረልና እምነት ቅዱስ ሥላሴ ኻውን ክሳዕ መወዳእ ሰዓት ስንፋት ፈጽመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም ፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቕኑ መገዲ ምርሓዮም ብሰላምን ብጥዕናን እናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተክርስቲያን ካንዝእከብ ሊቃውንቲ ቤተክርስቲያን ሰላም ሃብ ኦ ኣምላኽና ነስወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑኑዕ ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ኦ ጎይታ ነብሲ ኣመት ከወለተ ገብርኤል ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመህሮም ብመብራህቲ ብመጋረጃ ብመጽሓፍትን ባባት ብኣቑሑ ቤተ መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋትን ዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩሉ ኣሓጒስ ፍጹም ኣሰርቲ ተኣስሩን ኣብ ስደትን ኣብ ምርኮን ዘለውን መሪር መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለዓለም ሓልዎምን ዓብዮምን هرم እግዚኦ ሰሎሙ ለሊቃነ ጳጳሳት ኤጲስቆጶሳት ወዲያቆናት ወኩሎ ህዝበ ክርስቲያን ጎይታ ወንዓኻ ነመስገናኻ ወንባረኽ ኩሉ ሰዓብ ንልመነካ ኦ ጎይታ ኣቦ ልዑላን መዛግብቲ ብርሃን እቲ ነገስ ካብ ሰማያት ንኢየሩሳሌም ጠመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢሉ ዝሕዝን ዝመልኽን ኣቦ ኢኻ ሓዶድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ተቐመጥኩም ተንስኡ ቃልካ ብቃል ኪዳንካ ብኡ ሰሚርካ ብኡ ኩሉ ብኡ ገበርካ ምብራቕ ተመልከቱ ካብ ማኅፀን ድንግል ሰደድካዮ ኣብ ከርሲ ተፀንሰ ሰብ ኮነ ብመንፈስ ቅዱስ ሙላዶ ተፈልጠ ኣስተውዕ ዋልካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ተሰጥዎ ተቐበሉ ቅዱስ ቅዱስ እግዚአብሔር ጽባኦት ፍጹም ምሉእ ሰማያት ወምድር ለስራይከ አዳውን መከራ መስቀል ዘርግሐ ቡን ዛምን ሕሙማት ምን ትኸድሕን መከራ መስቀል ተቀበለ ዘማን ዛሎ
الحمام زتوهابين حمومات كدحن سنكلكل نزبلو خصنعن يوم نتتقرف خركب نموتات كتنس نموت كسعر نماسر سيطان كفتخ مكرا مسكز تقبل فقاد أبوخ بصم نزيول كرقزنا هيوات عفدقتات كخفت يوم نصاد كان كبر سرعات كتكل نصالمات كرحق نهطانات كعبين تنسايون كقهديوم يساوستي أدوكم العلوم ناسا هبسا بدوي قدسات وبطات إلا ينبالنا مسكن بارخ قرسون دك مزامرتو زهبس زين حرقت حاتيات من تخاتكم تقرس قايو انكبوا العلها نزخ تقبرو خلقون ما ذكرتا يقبر وخمو مصواع وين حويسكا مسجنكا قدسكا ونهابكا كما وقيتا حجون موت كان تنسى خاننا ذكرنا نأمنك لنا مدحنينا أملاخنا أخان بينها نامسقنا كازح بس نتزواز نقرب الكالنا بكرمها خنكو منعنا نعها خنقلقل نسخازيز كان يخام موسلازي نحنا بارتك وقويتانا مسقنا كالنا وقويتا نابزح بس نابز توازن منفاسن قدوس حمسن حانك السدلنا حيلن السدلنا نلمنا كالنا ناقويتانا مدحنينا يذكر سوس قان دمنكو قبرو نزل عالم عالم آمين ዘላለም ስላሴ ዝኾንካ ኦ ጎይታ አቦ ኢየሱስ ክርስቶስ ንዓኻ ዝምስጋና ዝነቕርበልካ ኣለና ኦ ኩሉ ፍጥረትን ነብስን ዝርዕደልካ ጎይታ ዝኣመሃ ዝንኣኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድን ንጸላኢ መሳለቕን ንጥፋትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና እወ ጎይታናን ኣምላኽና ምእንቲ ዓብዪ ስምካ ኢልካ ካብ ዘየስምረካ ሕሊና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ
بسم كان استصحفنا أنا نقول مخر موت كوانا خرحق هبنا موت يسمع موي دنقص كلاز ونستنطق طلا ونيرقص نايت فات منفس يرعاد كيس ديابلوس يلقى زي مئمان يرحق علوي من دم معات هدا كنات يربح دفار يقسد فتوت ورقي يطفو دخام يطفى حبال صاحب النحن زبهريات حتى يظلوا كله يبتن وقويتا نعيد لباتنا نعخا خريان مسقانا خودسان كزازا خان عدل النسخة بينخا يخامو كذكرا خا منفسا وبرهان هاب كل زقزال كان اكزيابير ودون قالوا انتم صقا زقلص كالهم فتملهم اصنعلهم امناي مدحان صقا نزلوا خا حلوا بحيل لسان زمسقنا خان زتمهروا هايمانوت اقنع كل غزي فقار كان زقبروا ادحن نمبلت ردان زقتا ما تقبل بهايمانوت نزموت عرف وقيتا عناون مسكلهم قدسان كفلها بنا نساتهم كم زسمرها خنسمرك حيلها بنا بكل لبي نستبقوا لእግዚአብሔር አምላክነ ህብረተ መንፈስ ቅዱስ ናየ ከመይጸግወነ ተማሎ በትናት ካዝኾነ መንፈስ ቅዱስን ሓደ ክንከውን ሃበን ህዝብኻ ብቕንዕና ብንጽህና ንሓሉ ኦ ጎይታ ካብ ስጋኻን ደምካን እንቕበል ንኹሉ ዓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሰዕ ንዓኻ ክነመስግን ወድኻን ንኽብርኻን ኢየሱስ ክርስቶስ ምስ መንፈስ ቅዱስን ዘለዓለመ ዓለም ኣሜን በዘዚያከ መንፈስ ቅዱስ በካነ የወከመበካነ ለኩሉ ዓለም ለኩሉ ለእግዚአብሔር ስሙ ለእግዚአብሔር አብሮከ እግዚአብሔር እግዚአብሔር ይባረክ ስብሐት ويكون بروك لا يكون
ተሳለነ ሰላም ለኩል كل ذا እግዚአብሔር አበጎይታና መድኃኒና ኢየሱስ ክርስቶስ ንልመነለና አብጭር ቤለት ነበር አብልዕላን መላእክት ተዓረፈና አምላኸ ይግዛል ካለኹ አብርሃም ስለዘለኻ ብታሕትን ዘለዎ ትፈልጥ ኢኻ ሆነ ዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መናሎ ብጉርህ ልብን ዝግዝኡልካ ጥዑም መዓዛውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም እንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር ዘኩሎ እግዚአብሔር አምላክን መንግሥትከ ወይኩን ፈቃድከ በከመ በሰማይ በምድር ሲሳየነ ዘለለዕለትነ ሀበነ ዮም ህድገነ አበሳነ ወጌጋየነ ከመ ንሕነግ አበሳነ እግዚአብሔር አምላኽና ልንምነካን ልማልደካን ኣለና ካብቲ ብጉርህ ልቢ ዝግዝኡልካን ጥዑም መዓዛን ዘቕረቡልካን ሃዋርያት ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድኃኒናን ኢየሱስ ክርስቶስ ለመን ኩሉ ሰዓት ንዘላለም ዓለም አሜን። ለመድኃኔ ዓለም ሥጋው ወደሙ ለመድኃኔ ጻድቂን መገጹ ለመድኃኔ ዓለም በሚነት ያሁ ክርስቶስ አርሄው መኳንንተ ለበቀወሙ አትየ
ርእሰክሙ أبتلو بيلتنا سرافيا لنتنبر እግዚአብሔር አምላኽናን ህዝብኻ ክርስትኻን بعين محرتካ ተመልከት ንሰቦትን ናንስትን ባሮትካ ንደቆምን ባር ብንጹሕልና ክኾኑ ኮይኑ ካብ ስጋኻን ደምካን ዝቕበል ንሕድገት ሓጢኣት ክኾኖም ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነብስን ኣብ ሰማይ ዘሎ መንግስትኻ ርስትን መጎስን ፍቓድካን بفقادن بحد ودها مسوم منفس قدوس مسغانا صنعت بو زلك لهم كل ساعه زلالم እግዚአብሔር በፍርሃት ونسبحك ናይ ንስኻ ጸሎት ኦጎይታ ኩሉ ዓለም ዝሓዝካ እግዚአብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ብዛው ግዚያን ቤተ ክርስቲያን ካንጻይ ናይ ሰላም ደገታት ከጥፍዋን ከናውፅዋን ኣይኽእሉን እዮም መብትሕ መንግስተ ሰማያት ንኣኻ ክበካ ምድሪ ዝኣሰርካ ኣብ ሰማይ ተኣስረ ኮይኖም ምድሪ ፈትሐኻ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ حتى بدلنا بزخونكو بعيب قال باريخهم بفلتتم زي فلتتم تبدلوا قويتان زي ما قلقلتها أبوتاتينا ديتاتينا حواتينا حتينا أطني خال لو أنتم حسنا منكم حتى تنيان بدلنا زخونكو نعين تحت باريخا فتحان نبع بسلت كل ساب ولا منفس كل تفتحوا الناس أزوات يخونوا حتى بدلنا بزخونكو بعيب قال باريخهم تفتحوا يخونوا أو محاري بعد بزمحرات مفكر سب زخون كاجابير عملخنا على ما حتى يتطرقنا يسوتنا نسبارت كان صعم تقبل نايزل عالم هيوت برهان كون ابراهيم لم اقويتا كل حتى من هذا قلم مسغال وهم بكر سبي خم وجابير املغنا بعال مزمحرات معد كازر حق مهرت كاز بس صادقنا عين باري حتى تيسر لين كلهم سبتنا نسبارت كون كبدلن كمرجمنا دحنا اقويتا بان زاربون بان سرحون بان حسبون كلنا عغان تبدلنا كحدقلنا سريلنا انا حسيلنا يقرب لنا جابير املغنا مسغال وهم بكر سبي خم اقويتا تفتحنا الناس ازوت انا انقبرنا نقول لزخان فتحيم حتى يتنيان زخون كون عين أقل خام فتحنا أقويتان رسالك أنا باساتنا أبان تاني يذكرهم نبوتصب أباسنا بمكار يذكرهم عاملخنا نبوز عمتاتن ننوح زمانات بسركم بسلام حلو ولنا أقويتان نقول لما راحت سوى سلطان بسركم بسلام حلوهم أقويتان ليك أنا بأباساتن يبيز كباساتن غساوسن دياقوناتن أنا قون سيسن أنببتن مزمران عندنا قلن منكوساتن ردا أنت أوارن زبلن ذاتماتن سبوتنا نسن أرقوتن ساناتن أبسا قدس بتكرسيانك قيمة نزلوا حزبهم كلهم ذكر بمذكر ساسات عيم أقويتا بغنا عيمانات أني عم زمتوا بطاتنا نديتاتنا نحواتنا نحاتنا نذكرهم نفسهم بس أبراهام نساك أني يعقوب نندر أقويتا نفس عامتك ولدت جبريل نفس كلهم سمعتات إرترام بس أبراهام نساك أني يعقوب نندر نعناهم كاب كل بدل مرجم كاب كحدة كاب حاسقة من محل موجزنا دحنا بخدات برخصات مسكعات لوت هاي مراتهم مش أرماويان كم مسن براد دحنا أقويتا طبابن حيلين لبن مسوعلن أي مرنا هبنا كل ساعة كاب زفاتنا كل قبر سيطان كاب حجي كساعة نزل عالم فتمنا كم نرحق برنا أقويتا فقر كان ليت كان كل ساعة كم فتم هبنا سمنا من كلهم كل سنة سماعتنا من قصة سماعت أما صحفي وصحف لنا بقويتنا يذكر سات مسؤول من فت كل سن مسجانا سلطان بوزل كلام من كل ساعة نزل عالم عالم إذنا بزل إذنا بزل تلوت كلام بزقول له سكاب بزود بزنا تبع زي بزح حلفة بعين محلت كانت ترني ناصر الدهسات لك الدهسان ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልከ ምስለ መንፈስከ
ክርስቶስ እግዚኦ መሐረነ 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 ክርስቶስ እግዚኦ መሐረነ
መሐረነ ክርስቶስ አሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ዝብኻ ተመልከት ከም በጥዕን ዕቤት ውሃትካ ይቕረበሎም ከም በፅዕረትካ ካደም ሰሎም ሃበሳኦም ካብ ኩሉ ክካሓው ሰጉሮምን ሃልዎምን ዝቐደመ ሃበሳኦም ሰላም ይቕለልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታ መድሓኒናን ኢየሱስ ክርስቶስ መጎስን ምሕረትን ምስ መንፈስ ቅዱስ ምስጋናን ቅፅንዓትን ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን አሜን። ተንስኡ ለጸሎት ሰላም ለኩልክሙ ስለመንፈስከ እዚ ናይ ብሓቂ የስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ዝቕበልዎን ህይወትን ንመድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደምን እዩ። ኣሜን ኣሜን ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት ክልተ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍልላይን ምልውዋጥን ብዘበን ቤተና ጲላጦስ ብሰናይ ምስክርነት ሰማይ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። መለኮት ካብ ተስቢቱ ከቶ ሓንቲ ሰዓት ወይ ከም ቅጥፈት ዓይኒ ከም ዘይተፈልየ እመን። ካብኡ በእምነትን ዝቕበሉን ህይወትን መድሓኒትን ስርየት ሓጢኣትን ክኸውን ምእንታና ሓሊፉ ሃቦ። ኣሜን ኣሜን ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበሩ ምስ ለዋ ሰማያዊ ኣቦ ምስ ማሕወይ መንፈስ ቅዱስ ሎምን ቅዱሳን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኸይ ባዘብለካ ምስዋዕ ስጋ ወድኻ እኖ ሓደ ወድኻ ምእንታይ መይቲ እዩ እሞ በዚ ኩሉ ሓጢኣተይ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዛረብ ደም ናይ ባሪኻ ሓጢኣት ዘስተስሪ ይኹን ምእንቱ ደሙ ተቐበለለይ። ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽካርን ተቐቢሉ እዩ ምስ ድሓንኩውን ሰይጣን ኣብ ውሽጢ ልቤያት እመንቱ ጐጊእኒ እዩ እሞ ጐይታ ንሱ ጽኑዕ ኸሳስ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኸፈሊ ንዓይን ምስካት ካብ ዘይቋርድ ደፋር ሰይጣን ኣድሕነኒ። ኦ ጐይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ቁስ ነፍሰይን ስጋይን አንቅጸለይ። ሰላም ለኪን ዘንሰግድ ንብለኪ ማርያም እምነና ሰበቋቸ ናዊተ ማሕፀን ነብይኪ አናየምኪ ወያጀ አቦኪ ማሂበረነዮም ድንግል ባርኪ ለእግዝእትነ ማርያም ድንግሏይተ አምላክ ተአቢዕ ነፍሴ ለእግዚአብሔር ወታሰኝ በስየ በአምላክዮም እኔ ፍጹኒ ኩሉ ትውልድ እስመ ገብረ ሊተ ኃይለ አብያተ ወቅዱሱ ወሳሂሉኒ ለትውልደ ትውልድ ለይፈርድዎ ገብረ ኃይቱ ድሩም ወተወክፎ ለእስራ ኩሌ ወተዘከረ ሳሂሎ ዘይበሎም ለአቡነ ለአብርሃም ወለዘሩ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልካሃና ወያጨምር ሳነምጥሉ የወለድ ዋርያም ትማፀና ሰለመልኮም ፍጹም ቦታ ታተ በመልክ የበደማ አርያም ለዓለም ዓለም ዋዲ በሰላም ተማሂፀነ ድንግል በስጋችን ንጹህ ተለብሶ ንችላንች ዘይት በሬ አምላክ ገብርኪ ዛወፈችን እግዚአብሔር ጸሎት ታይታትረነሶ ወሃበችን ቅብና ስጋሁ ወነፍሱ ናዛዚትነ
ማዕዘን ወኃይለ ውርዝት ነምርሳን በመዋልች ተጸውረ ቡልየ መዋል ሕፃን ኦ ማርያም ተስፋ ለቁብፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞት ነኒ ውስተ ዝምካ ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስተ ቃለ በረከሞ በረከታዎች ማዛከር ለዚ ወለተከቦ መታቤ ህብስተ ከፈት ኢሳያስ ወርድ መንፈስ ቅዱስ በላዕለ ህብስቱ ወይኑ ሰበይ ብርካን ጸጋ መንፈስ ቅዱስ በላዕለ ዛቲ ቅድስት ቤተ ክርስቲያን ወለቆሙ በመቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ይችኑ ለክም ጻድቃን ወሰማይ ስላረኩ በዛቲ ዕለት ማያና ለማቱ ወብዙ ዝግሳሉ በፈጣሪ ወኩሉ እሳት በለንሳት ያነ ይንሳነሞ ሰላም ለክም ጻድቃን በዛቲ ዕለት ኩለክሙ ዳን በአስማትክሙ ሰማይ ወምድር በሥላሴ አንትሙ ትዝክሩ በጸሎትክሙ በእንተ ማርያም እሙ ከማይጸነ ለክርስቶስ በሥጋው ወደሙ ኩነኔ ካባል ሀገር ወጽድቀከ ንለወልደ ሀገር አግሬት ሰራ ታይተገሪሃ ወሰራዊታ ለሀገሪትነ ኤርትራ መሐረነ ክርስቶስ መሐረነ ክርስቶስ አንተ ማርያም አንተ ማርያም መሐረነ ክርስቶስ ማርያም መሐረነ ክርስቶስ አሊለነ ማርያም ረዘወልድ ኃይሎ ይግለነ ጎይታ ኢየሱስ ክርስቶስ በኃጢአት ኣብተተትዖ ሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪሐዮም ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ንኣይ ብምምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጻህኒ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መውቀስን መፍረድና ይኹነን ማሕረን ደኣ ይቕረበለለይ ኦ ህይወት ዓለም ብኡ ስሬት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስ እግነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ባስልዮስ ምዕራፍ 33 ክፍሊ 4 ካብ ቁፅሪ 49 ንህያው እግዚአብሔር ብምፍላጥ ንኩሉ ዘፍርህ ንሱ እዩ። በአፍ ነቢያት ይዛረብ ነቶም ሕጊ ዝሕልው ድማ ጥበብ ይህቦም። ንካህናት እውን ጻድቃን ይገብሮም። ንነገስታት ሓይሊ ኣብ መከራ ንዘለዉ ህድኣት ይህብ። ሓቀኛ ሃብቲ ይህብ። ንሙታን የተንስእ ንእሱራት ይፈትሕ።
ነቶም ዝተሰዱ ብዳግም ልደት ውሉድ ይገብሮም ኣብ ልዕሊ እዚኣቶምን ኣብ ዝመስልዎምን ነዚ ይገብር ነቲ ተቐባል ቀረጽ ብኡ ምስ ኣመነ ወንጌላዊ ገበሮ ኣብቲ ገፋፍ ዓሳ ምስ ሓደረ ኸዓ ነገረ መለኮት ዝዛረብ ገበሮ ነቲ ጸላእን ሰጓጉን ዝነበረ ምስ ረኸቦ ድማ ሃዋርያን ንኣሕዛብ ሰባኺ ሃይማኖትን ገበሮ ከምኡውን ሕሩይ ኣቕሓ ገበሮ ብኡ ድኹማት ጽኑዓት ይኾኑ እቶም ዓያሹ ድማ ካብቶም ለባማት ኣዝዮም ፈላጣት ይኾኑ ጳውሎስ ንባዕሉ ሕሙም ነበረ መንፈስ ቅዱስ ስለ ዝሓደሮ ግና በቲ ዝለበሶ ኣጭርቕቲ ንሕሙማት ፈውሲ ዝህብ ኮነ ጴጥሮስ እውን ደውየ ሥጋ ነበሮ ግና ኸበቲ ዝሓደሮ ጸጋ መንፈስ ቅዱስ ጸላሎት ስጉኡ ክሓልፍ ከሎ እንተ አንጸላለዎም ንሕሙማት ይፍውስ ነበረ ጴጥሮስን ዮሐንስን ወርቅን ብሩርን ኣይነበሮምን ድኻታት እዮም ንሰባት ግና ይህብትሙ ነበሩ ካብ ወርቅን ካብ ብሩርን ኣዝዩ ዝበልጽ ጥዕና ይህብዎም ነበሩ እቲ መጻጉዕ ብዙሕ ወርቅን ብሩርን ተመጽወተ እንተኾነ ብዙሕ ጥዕና ኣይረኸበን ካብ ጴጥሮስን ዮሐንስን ህያብ ምስ ረኸበ ግና ካብቲ ብምጽዋት ዝተቐበሎ ዝበለጸ ሃብተመ ንእግዚአብሔር ኣመስጊኑ ድማ ከም እራብ ዘለለ ዮሐንስ ካብ ጥበብ ዝዓለም እዚኣ ሓንቲ ነገር ዘይፈልጥ ነበረ እንሆ ኸዓ በቲ ኣብ ልዕሊኡ ዝሓደረ ሓይሊ መንፈስ ቅዱስ ካብቶም ምሁራት ዝበለጸ ዓበይቲ ነገራት ተዛረበ እምበኣር ኣብ ኩሉ ብምልኣት ዝሓድር መንፈስ ቅዱስ እዙዩ ንሱ ኣብቲ ዝኣምኖ ኣብ ነፍሲ ወከፍ ኩለንትንኡ ህልው እዩ ንሱ ኩለንትንኡ ኣብ እግዚአብሔር ኣብ ህልው እዩ መንፈሶም እሞ ኣብ እግዚአብሔር ወልድ እውን ህልው እዩ ከም ልኡኽ ኣይኮነን ሃብታት ዝህብ እንታይ ደኣ ባዕሉ እግዚአብሔር እዩ ሃብታት ዝህብ ከም ዝፈቐዶ ጸጉ ኣብ ልዕሊኡ ኩሉ ክህብ ይኽእል እዩ ብምልኣት ኣብ ኩሉ ይሓድር ኣብ ስልጣኑ ድማ ጸኒዑ ይነብር ሕጂ ድማ ንዕኡ ብኩሉ ዘመን ካብ ሃብቱ ከይከልአና ኣብ ህይወትና ክሓድር ንዕኡ ተጊህና ንለምን ብጸጋ ጐይታና ኢየሱስ ክርስቶስ ንዕኡ ምስ መሓራ ኣቦን ምስ መሕወይ መንፈስ ቅዱስን ምስጋና ይኹን ንዘለዓለመ ዓለም አሜን በረከቶምን ረድኤቶምን ቅዱሳን ኣቦታትና ምስ ኩላህና ይኹን አሜን ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ዘምሩ ስጋ ወደም ያሰለከ ከማሰሪ ስብሐቲከ አሜን አሜን ወየወለከ ዘንገብር ዘዚያከ ፈቃደ በተአምኖ የተዋሃደ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ሆተ ወለከ ስብሐት ለዓለመ ዓለም እስመ ኃያል
አንተ እኮተ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወለከ ስብሐት ለዓለም ዓለም እስመ ኃያል አንተ እኩት ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ዓለም ኃያል እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለም ሰብሕዎ ለእግዚአብሔር ወቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂሉ ሰብሕዎ በከመ ዘኀበዩ ሰብሕዎ ወሰብሖ ሰብሕዎ በከበሮ ትስብእት ሰብሕዎ በአውታሮ በእንዚራ ሰብሕዎ በጸናጽል ሰናይ ቃሉ ሰብሕዎ በጸናጽል በጋዜ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም አሜን። አኩቶ እግዚአብሔር ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ ንስ ወንት
ንማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንስምካውን ምስጋና ቅርብ ኣለኹ ሎምን ኩሉ ሰዓን ዘለዓለም ኣለ ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካውን ምስጋና ቅርብ ንዘላለም ኣለ ይደልወና ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ድማ ንቅዱስ ስሙ የመስግን ለመን ኩሉ ሰዓት ንዘላለም አለ ወመጥ ነፍስን ጻድቃን መርሓን ቅዱሳን መመኪሖ ጎይታ ኩሉ ሰዓት ንዓኻ ክርእያ ዒንተ እምሮ ሃበና ኣዛናው ናትካ ናይ በይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበ ሲሄር መፍቀር ሰብ ንዝኾንካ ጎይታ ኩሉ ሰዓት ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቕነነ ንጹሕ ሕሊና ሃበና ጎይታ አቦ ወልድ መንፈስ ቅዱስ መንግሥትን ብሩኽን ምስጉንን ይሞላ ምን ኩሉ ሰዓት ንዘላለምን መንግሥተ ዚአከ ብሩክ ወስቡሕ አቦ ወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም አሜን። ጎይታ ዝተቀበልናዮ በላዕናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ግበረልና ገበርቲ ቃል እምበር ሰማዕቲ ጥራይ ኮይና ከይተርፋይ ትግደፈልና ኣብዚ ቅዱስ ቦታኻ በዚ ቅዱስ ሰዓት ኣብ ቅድሚኻ ደው ኢልናሉ ዘለና ዘለናዮ ቦታ ኮይና ድማ እግዚአብሔር አምላክና ተንስኻ ዝመደብካዮ ንዓና ዝኸውን ሰናይ ነገር ክትመልአና ንልምነካ ኣለና ካብቲ ውበትካን ካብ ፀጋኻን ከይንርሕቕ እግዚአብሔር አምላክና ናባኻ ተቕርበና ንልምነካ ኣለና ፈውሰ ምሕረትካ ከዓወልና ንዝሞቱ መንግስትኻ ውርሰልና ነብሲ ባርያኻ ወረተ ገብርኤል كانت منقصة سماء عرفلنا نتم زحمهم فوسلنا زدخهم وارتعلنا تأسر فتحلنا زحازون مصنع نفس كاسد لنا تميم زلو يتكايد برخ زرق حلهم
بتنيغم زلوا دمان أبرهوا وصايهم እግዚአብሔር አምላክና ስለ ሁሉ ተመስገን። ኣብ ሰማያት ነብር አቦና እናበልና ጽዋዕካ ኣለና ስምካ ይቀደስ ስብሐት ወአዳም አምላክ ሰማይ ቆመድማ ምድር ይሁን ዕለት እንጀራና ሎም አፈና ማን ለወደና በደለም መንዛሃርና ሎም በደልና ለበሳና ያደገና ከሁሉ ባደና ነበር በደና አይተተና መንግስት ኃይል ዘላለም አሜን። ኦ አለና ዝምር ማርያም ናቅስ ገዘር መናስራንተ ሰላም ለከለቆ በልና ኸድም ቅዱስ ጋር ድንግል ያደ እግዚአብሔር ጌታ ሰራዊት ሰላም ለከለቆ ሰላም እግዚአብሔር ምሳኺዩ ናፍት ወልድ ኢየሱስ ክርስቶስ መንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንቅዳሴ ንውዳሴ ንንስሓ ንቁርባን ንጸጋ ጥምቀት ክንጋባእ ስለ ዝፈቀደልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ኩልኹም ኣብ ዙርያ መቕደሱ ክትመፁ ዘይከኣልኩም ዘይከኣልክን እንተኾነ ኣብ ኣባይትኹም ኮንኩም ኩሉ ስራሕኹም ገዲፍኩም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብኣትን ትካታተሉ ዘለኹም ስድራ እግዚአብሔር ቅድስት ቤተ ክርስቲያን እሴተ ጻድቃን አስበትሁታን ይኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ሙፃዕ ሃራ ይፍጠረሎም بموت سجان زتفلينا جنة منجس سميات يوارسهم أمرير حزن نزلوا دبس قدساني دبسهم نعنا هذا استوعل أمره بو مودعتنا يسبقلنا سب كاب أف إجزابير بزوز كل عالم بر سب بنجرات راي أين برني كدس بيت خريستيان سريعته أبوتاتنا بقداسية كم بقولنا صنحو قدس وانجيلاوي قدس لوقاس أبز صحفه معرف حدا كاب 40 شديشن كساب 50 شديشن إيو مريم دما بلد نفسي نكزابير تعبيو منفسي كأبا أملاخي بتمدحني بهبلو وردت باريو سلزرائي اتحيال عبي نجر غير اللي مو سمو قدسيو انه خاب حجي كلهم ولدو بصيتي كبلون يوم محرتون نتوم زفر هو نولد ولدو ينبر حايلي بقول سمو قبره نخرعات بحساب لبهم زروم نحيالات كاب زفاونتو موردوم نزتوارو دخاء لعل أبلوم نتوميات بسبوق نجر أسقبهم نهاب تامات وانترائدهم سددهم كم تنبوتاتنا نا أبراهام نزورون زنجرو كسعزل على محرتو نازكره نإسرائيل باريو تقبلوي كابوريتن كاب نبياتن حنتقال كاب تودق سماين مدرن كحلف يقلل بلغويتا ندك مزامرتو محرتو نتم زفر هو نولد ولدو ينبر
سلقالاتو እግዚአብሔር ዝተመስገነ ይኹን ወንጌል ሉቃስ ምዕራፍ 1 ቁጽሪ 5 ምሕረቱ ነቶም ዝፈርህዎ ንውሉድ ወለዶ ይነብር ኩሎም ቅዱሳን አቦታትና ብዛዕባ ፍርሃት እግዚአብሔር ገልጽ ከለው ቀዳሚሃ ለጥበብ ፈሪሃ እግዚአብሔር ንእግዚአብሔር ምፍራህ መጀመርታ ጥበብ እዩ መጀመርታ ጥበብ ንእግዚአብሔር ምፍራህ እዩ መጀመሪያ ጥበብ ንእግዚአብሔር ምፍራህ እዩ ካብ እከይ ምርሓቅ ከዓ ምስትውዓል እዩ ስለዚ እግዚአብሔር ምሕረቱ ነቶም ዝፈርህዎ ንዘለዓለም ይነብር እዩ አቦታትና ቅዱሳን ዝኾኑ ጻድቃን ዝኾኑ ሰማዕታት ዝኾኑ ነዚ ፍርሃት እግዚአብሔር መሰረት ብምግባር እዮም ነዚ ፍርሃት እግዚአብሔር ስለ ዘቀድሙ ኩሉ ፍርሃት ሰብ ካብ ሰብነቶም የልግስዎ ፍርሃት እግዚአብሔር መሰቀደሙ ኩሉ ተዓብ ስጋ ከሸገሮም ዝኽእል ፍርሃት እግዚአብሔር ገሮም ያአሊዎ ፍርሃት እግዚአብሔር ምሕረት እግዚአብሔር አብቶም ፍርሃት አምላኽ ዘለዎም ንዘለዓለም ይነብር ፍርሃት እግዚአብሔር አቦና ዳዊት ኣብ መዝሙር 103 መገድታቱ ንሙሴ ግብርታቱ ንደቂ እስራኤል አፍለጠ እግዚአብሔር ሩሕሩሕን መሓርን እዩ ንኹራ ደንጓይ ብሳህል ድማ ሙሉእ እዩ ኩሉ ግዜ ኣይገንሕን ንዘለዓለም ከዓ ኣይቅየምን እዩ ከም መጠን ሓጢአትና ይገብረናን ከም መጠን አበሳና ድማ ይፈድየናን እዩ ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርህዎ ይስልጥን ምብራቅ ካብ ምዕራብ ከም ዝርሕቕ ከምኡ ንአበሳና ካባና አርሕቆ ከምቲ ወላዲ ንውሉዱ ዝርሕርሓሎም እግዚአብሔር ነቶም ዝፈርሕዎ ይርሕርሓሎም እዩ ፍጥረትና ይፈልጥ እሞ ሓመድ ምዃንና ከዓ ይዝክር እዩ ከምቲ ወላዲ ንውሉዱ ዝርሕርሓሎም ከምኡ ከዓ እግዚአብሔር ንዝፈርሕዎ ይርሕርሓሎም እዩ ኣብ ኩሉ ጉዕዞና ብፍርሃት እግዚአብሔር ክንመላለስ ኣብ ፍርሃት እግዚአብሔር ክንነብር ንፍርሃት እግዚአብሔር ዋጋ ክንከፍል እግዚአብሔር ዘስተውዕል አእምሮ ይሃበና እዩ ኩሎም ናይ እምነት ጀጋኑ አቦታት ተናይ እምነት ጀጋኑ አዴታት ተባሂለን ዝግለጻ ብፍርሃት እግዚአብሔር ስለ ዝነበራ የነይ ሰባት ኣብ ገግዚኦም ጽቡቕ ኾነ ሕማቕ ታሪኽ እናገደፉ እዮም ዝሓልፉ ሰባት ይሓልፉ ታሪኽ ግን ንዘለዓለም ኮይኑ እዩ ዝነብር ካብተን ብፍርሃት እግዚአብሔር ዝፍለጣ ኣብ መጽሓፍ ቅዱስና ልዑል ቦታ ሒዘን ዘለዋ እተን ኣብ ግብጽ ዝነበራ ሮሃ ቆሃ ዝበሃላ ሓኻይም መወልዳን የነይ ንጉስ ፈርዖን እስራኤላውያን ክውለዱ ከለዉ ዘዝተወልደ ወዲ ክውለዱ ከለዉ መሕረስቲ ኮንኩም ቅተልኦም ኢሉ እዩ ትእዛዝ ሂብወን ኣብ ዘጸአት ምዕራፍ 2 እዚ ታሪኽ እዚ ብሰፊሕ ተገሊጹሉ እዩ ስለዚ እዘን መወልዳን ዝመሓላሉ ሞያ ግን ከምኡ ኣይኮነን በቲ ዝተምሃርናዮም ሞያ ህዝቢ ከነድሕን ህዝቢ ክንፍውስ ዝብል እዩ ኩሎም ሰብ ሞያ ነንቲ ሞያኦም ዝምልከት ክምረቑ ከለዉ ቦቱ ሞያ እዮም ዝምሕሉ እዩ ስለዚ ሓኻይም ከዓ ንህዝብና ብሓቂ ከነገልግል ብሓቂ ክንፍውስ ብሓቂ ክንሕክም ብሓቂ ክንዓሊ ኢሎም እዮም ዝምሕሉ እዘን መወልዳን ሓኻይም ከዓኒ ንህዝብና በቲ ዝተምሃርናዮም ሞያ ንህዝብና ከነድሕን ንዝሓርሳ ፍርሃት እግዚአብሔር ከነገላግል ኢለንየን ቃል ኣትየኒ ሕማቕ ኩነታት ኣጋጢሙ ግን እዞም ህዝቢ እዚኦም እንተበዚሖም ንዓይ ከሸግሩን እዮም ስለዚ እዞም ህዝቢ እዚኦም ክጽንቱ እንተኾይኖም ኣብዚ ዝተወልድዎ መዓልቲ ወዲ ዘበለ ኣብ ዕለተ ልደቱ ክቕተል ኣለዎ ኢሉ ፈርዖን ነዚ ትእዛዝ ዘሓሊ ገዲፉ እዩ
فرعون حليفو بزحات فرعونات حليفهم التاريخ جن هياو كينو ينقرالوي إذن مولدان زين جن نأملاخ زفرحان براي لذي اتعار استنان تايا محرتك زابير أبتم زفرهو نزل ألم ينبري سلازي نحنا سبات كنا دحن حصانات كنا قلاقل حصانات كنا دحن نبر حصانات كنقتل أي محلنان إزي بزي مقبارن زمسن مكرا سيحيتونو أيكونان جن واقا كخفلالو مريسن فرحات اغزابير مجمرتات أبابيو كاب إكي مرحاقا مستوعاليو يبل أبونا أيوب أم عراف عسران شومنتن كسري عسران شومنتن سلازي إذن محرستي إزياتن نأملاخ سلازي فرحا أملاخ زفتروم حسانات أب حسانات إيدنا خنقتو مويانا خونه حلينا خونه امنتنا خونه أي فقدلنا نيلن نزق قدس والثانية زي وسينن سلازي انتايم زبلو بوتادنا سبز قبرو مدري نقروي سلازي ننقوس فرعون إذن حسانات كقتلا مديب كيان زلغا حخايم وين نرستات حسانات هاي قتلان ينزلوا إلهم كسيسهم نابو أقريبومن سب زسترح يسرح سرناي كخون زدل سرناي خون كرداد كخون زمارس أخا كرداد يخون كابزهم زسورنا እግዚአብሔር ግን سرناي كنكون مبر كرداد كنكون أي فترنان سلازي إذن محرست زياتن تسويعن نام نقص فرعون قريبا أنا حسانات كتقتلا زز تولدو معلتي حسانات كتقتلا عزيزكن نسخات جنجن كساب حجي حسانا يقتل كنن إلوان فرعون بتبعت أتومني إغزابير زفرحيلو بزي من مخناي بزي مفرح هو أي قتلنان إتن إبراويان حيالاتين إتا محرسيت كساب تمس عيسان حانين برخا خيدن ينزحرسا سلازي قول عزب هالاي قتلنان لن بتبعت مليسانالوي إتن محرستي إزز قبرا نأملاخ سلاز فرحائن نأملاخ سلاز فرحا إغزابير أبايتي قبرلن إغزابير أبايتي قبرلن مالت صبوق نابرا صبوق حدار كمز مسرتا غيرو إغزابير بسقا موغس رخيبن بنفسها موغس رخيبن سلازي أبزع عمق زملألو أبسا زملألو سسعت زملألو المت زبزحلو شارع زبزحلو حسوت زبزحلو زمن فرحات أملاح كخون رأينا فرحات أملاح كخون مجدنا فرحات أملاح كخون مرجعنا زابير نزيو عزيز الناي برجز فرحات أملاح منبر بسقا واقع يخفل إيو إذن محرستون هيوتن كبيسانين فرعون كمحرنا إلنا يكونان كوم غيرن كاب قبننياتات نخونا بكرم أملاخ بسقا مكرا مسقا بحشنا إلن سلزو السنين زابيركا أخبيروان دكيفوان سلزي فرحات زابيرك خوني ويتان عيس كريستوس كاب تزمهارو عبيت مهرتي نهارياتكم هرون كله أبو انجيل ماتيوس معرف عسرت أبو قصر عسران شومنتن تايبل نتي نفسن سجان أبجهنم كتفق زكالو دا أزيهم فرحو ومبر نتوم نسجا زغتلو ننفس جنا مقتانا زي كالوم أي تفرحوهم سلازين من فرحو نتنفسن سجان أبجهنم كقتل زغل دا فرحو ومبر نتوم نسجا زغتلو ننفسي كقتلو جن سلطان زي بلوم سبات كما هاتكم أي تفرحوهم سلازي فرحات እግዚአብሔር መጀመሪያ ጥበብ فرحات እግዚአብሔር መጀመሪያ ጥበብ ካብ እከይ መርሐቅ ከዓ ምስተውዓል سلازي فرحات እግዚአብሔር ከዓ እንታይ እዩ ዝጠቅም فرحات እግዚአብሔር ኣብቶም ዝፈርህዎ ምሕረት እግዚአብሔር ንዘለዓለም ይነብር ኣብ መዝሙር ዳዊት ምዕራፍ 31 ካብ 19 نتوم زفرحوها زعقور كاللوم نتوم زفرحوها زعقور كاللوم
ነቶም ኣባኻ ዝምሕፀኑ ኣብ ቅድሚ ደቂ ሰባት ዘዳለኻዮ ለውሃትካ ክንደይ ዓብይ እዩ ካብ ውዲት ሰብ ብመሰወርያ ገጽካ ትኽውሎም ካብ ክርክር መልሓስ ከዓ ኣብ ድንኳንካ ተሓብኦም ነቶም ዝፈርሑኻ ዝዓቆርካሎም ነቶም ዝፈርሑኻ ኣብ ቅድሚ ደቂ ሰባት ዘዳለኻዮ ለውሃትካ ክንደይ ዓብይ እዩ እግዚአብሔር ዝተመስገነ ይኹን ፍርሃት እግዚአብሔር ይኹን ኃይልኩም ኢሉ እግዚአብሔር ይሰማዕ ኣሎ እግዚአብሔር ይርእሎ ፍርሃት እግዚአብሔር ይኹን ኃይልኩም ፍቅሪ እግዚአብሔር ይኹን ሕላገትኩም ይብል ቃል እግዚአብሔር ሰባት ከጥፍእዎም ስለ ዝፈተኑ ኣይጠፍኡን ከመይ ደቂ እስራኤል ብመጠን ትዘጽበብሎም ብኡ መጠን ከዓ ሰሰኑ ብኡ መጠን ከዓ ተዘርግሑ ሰባት 4 ሕፃናት ቀቲሎም ይሓድሩ እስራኤል እግዚአብሔር ከዓኒ 8 ሕፃናት ተወሊዶም ከም ዝሓድሩ ይገብር ስለዚህ እግዚአብሔር ዘየጥፍኦ ህዝቢ ሰብ ከጥፎ ኣይክእልን እዩ ስለዚህ ምሕረት እግዚአብሔር ኣብቶም ዝፈርህዎ ንውሉድ ወለዶ ይነብር ንምንታይ ዝጠቅም ፍርሃት እግዚአብሔር ኣቦና ዳዊት ታይልሎ ነቶም ዝፈርሑኻ ዝዓቆርካሎም ነቶም ኣባኻ ዝምሕፀኑ ኣባኻ ዝውከሉ ኣብ ረህዋ ይኹን ኣብ ፀበባ ኣብ ግዜ ጥልመት ይኹን ኣብ ግዜ ረህዋ ነቶም ኣባኻ ንዓኻ ዝፈርሁ ኣባኻ ዝውከሉ ዝዓቆርካሎም ለውሃትካ ክንደይ ሰናይ ካብ ውዲት ሰባት መሰወርያ ገጽካ ትኽውሎም ካብ ክርክር መልሓስካ ኣብ ድንኳንካ ተሓብኦም ነቶም ንዓኻ ዝፈርሁ ዝዓቆርካሎም ነቶም ንዓኻ ዝፈርሁ ዘዳለኻሎም ለውሃትካ ክንደይ ዓብይ እዩ ስለዚ ኩሉ ግዜ እግዚአብሔር ከንታይ ይብል እግዚአብሔር ይርእሎ እግዚአብሔር ይሰማዕ ኣሎ ኢልና ሎሚ ልዕሊ ካልእ ዘመናት ፍርሃት እግዚአብሔር ከድልየና እዩ ከመይ ልዕሊ ዝኾነ ግዜ ዓለምና ሓሶትን ዓመፅን ሻራን ጠልመትን ስስዕትን ርክሰትን ኣብ ዝበዝሓሉ ዘመን ከም ዘለና መጠን እቶም ናይ እግዚአብሔር ሰባት ብፍርሃት እግዚአብሔር እዮም ሰጊሮም ወይ በዓል ዮሴፍ ንርክሰት ክሕተት ከሎ ብፍርሃት እግዚአብሔር ይዘሊልዎ አናንያን አዛርያን ሚሳኤልን ቶም መንእሰያት ኣብ ጣዖት ስገዱ ፈጣሪኹም ክሓዱ ክበሃል ከለው ብፍርሃት እግዚአብሔር እዮም ሰጊሮሞ ፈጣሪና ኣይንክሕድን ኣብ ጣዖት ኣይንሰግድን ኣምላኽና ኣምላኽ ምንጋፍ እዩ ኢሎም ፍርሃት እግዚአብሔር ኣቐዲሞም ስለዚ ጎይታና ኢየሱስ ክርስቶስ ከዓ ክምህር ከሎ ነቶም ስጋ ዝቐትሉ ኣይትፍርሕዎም ነቲ ስጋን ነፍስን ኣብ ገሃነም ክቐትል ዝኽእል ንዕኡ ደኣ ፍርሕዎ ስለዚ ኣብ መዝሙር ዳዊት 31 ካብ 19 ነቶም ዝፈርሁኻ ዝዓቆርካሎም ነቶም ናባኻ ዝምሕፀኑ ዘዳለኻዮ ለውሃትካ ክንደይ ዓብይ እዩ ካብ ውዲት ሰባት ብመሰወርያ ገጽካ ትኽውሎም ካብ ክርክር መልሓስ ከዓ ኣብ ድንኳንካ ተሓብኦም ስለዚ ቀዳሚሃ ለጥበብ ፈሪሃ እግዚአብሔር ንኣምላኽ ዝፈርሕን ንኣምላኽ ዘፍቅርን ህዝቢ ኩሉ ግዜ ካብ ሞገስ ናብ ሞገስ ካብ ዓወት ናብ ዓወት ካብ ክብሪ ናብ ክብሪ ካብ ጸጋ ናብ ጸጋ እዩ ዝሰጋገር እሞ ሕላገት ቅዱሳን ኣቦታትና ሕላገት እምነትና ኣቅድስቲ እምነትና ከዓ ፍርሃት እግዚአብሔርን ፍቅሪ እግዚአብሔርን እሞ ኣብ ፍርሃት እግዚአብሔር ክንነብር ብፍቅሪ እግዚአብሔር ክንመላለስ እግዚአብሔር ጸግኡ የብዝሓልና ጽኒልኩም ስለ ሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን በስመ
I'm Tigrinya speakers in English. I will summarize what Member Samarab has been telling us the Word of God. To start with, I think we have baptized our son David today. Now, according to our church, baptism is one of the 7 sacraments, and it is one of the four that will never be repeated, and it is one of the 3. It is very important for our salvation. The 4 that will never be repeated once they are done in our life are baptism, Holy Myron, marriage, and priesthood. Once we are anointed, baptized, consecrated, and married, it will never be repeated. And those which are the sacraments, very important for our salvation: baptism, Holy Myron, confession, and Holy Communion. These are very, very important. We cannot get into the kingdom of God without doing this. And baptism is the gate to all the sacraments or mystery. Why do we call them mystery? Because through a visible and an audible that we can hear the word of God, we get invisible grace of God. Today, our kids, Walatechdan and David or David, they reborn from the church, from Jesus Christ. You might have heard it in a different version. Nowadays, they keep asking people, are you reborn? Yes, we are reborn, but we need to grow and get through so many journeys in order to have the crown of at the end. So salvation is not one moment, it is a process. If you endure this, if you grow spiritually, if you remain attached to Jesus Christ throughout your life and bear fruit, you will be saved. So the children today, they received 3 of the 7 sacraments: baptism, Holy Myron, and Holy Communion. Because once they are a member of the church, once they are the body, part of the body of Jesus Christ, they are the dwelling place for the Holy Spirit, and they are allowed to participate in the Holy Communion, to be with Him, and He will be with them. Why do we baptize babies? Yes, as Jesus Christ called them, bring those babies to me. And in the Old Testament, the shadow for baptism was circumcision. They used it to be circumcised in the 8th day, and they become part of the God's family. Now, circumcision is replaced by baptism. The one that used to be done through cutting of visible flesh, part of our body, now it is done through the Holy Spirit that cuts our sin through invisible, so that we will become members or part of the church. So this is briefly why we did the baptism of the children. Yes, we are asked to bring them to Jesus Christ so that they can be a dwelling place or the Holy Spirit. From now onwards, the Holy Spirit dwells in them. Jesus is with them and they will be with them. What is our responsibility as a parents? To teach them. This is where you get baptized. This is where you were offered. You are part of this holy church, and grow them, cultivate them, teach them to grow in this holy church. As to the reading, it is Luke chapter 1,
Luke chapter 1, verses 50, sorry. But the mercy of the Lord is from everlasting to everlasting upon them that fear him, and his righteousness into children's children. Abbe Margeta was teaching us the fear of God. If you fear him, his mercy endures, remains forever, for everlasting, from everlasting to everlasting, from children's to children's. What is fear? Fear of God. This is the first wisdom. Fear of God is to be away from evil and bad, generally to be away from sin. If all the saints, all the holy people, they become holy or saints through just the secret. They have a fear of God, and then they stay away from evil things, doing it, thinking, or saying it. And he gave us a good example from the Old Testament during the Pharaoh king. The Israelites used to be in Egypt, and then the king declared that all the male children should be killed upon birth. And then 2 midwives were assigned to do this. But those two ladies, they refused to do that out of fear of God. They were fearing God, and then they wouldn't do it, and then they were called by the king. Why didn't you do this? You were ordered to kill babies when they were born. But they said, no, we cannot get them into that moment, because since they move and they stay in the field most of the time, they don't wait for the midwives. They get birth before we get into there. But this is out of the fear of God, because they obeyed God more than the king. And God blessed their house. He gave them a house. He gave them a family. He blessed them. So whatever profession, whatever gift, whatever possession that we have to use it, utilize it in the service of God, through fear of God. Whatever we do, whatever we say, the first wisdom, the first thing that we should have is fearing him. Fearing him means staying away from all the evil things, either in thought, in speech, or in action. May God help us to fear him, so that he can bless us, from not only for us, but for the generation to come. Glory to be to his name. Amen. በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ ብስም ቅዱስ ስምከ ብንጹሕ ሕሊና ኣብ ዙርያ ምስጋ ንርከባሉና ልደት ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ እዚያው ሁሉ ዓለም ምጽዋት ድኅነትና ክርስቶስ ቃል አምላክ በገባዚካና ወዳጎይቶት ክርስቶስ ፈጣሪ ምስጋና ይብዛህ
በሰማይ በምድሪ በሰማይ በምድሪ በጃወን በዛ ባዕርራና ባዕርራና መንፈስ ካለና ባርክ ጉባኤና ባርክ ጉባኤና ወሃብ ጸጋ ጸጋ አሜን ሃሌሉያ አልፋው ኦሜጋ አልፋው ኦሜጋ እግዚአብሔር በግብር ገበረና ገበረና እግዚአብሔር አብ ግብር ገበረና ገበረና ንሕና ወተሐጉስና ንሕና ወተሐጉስና ተሐጉስና ንሕና ወተሐጉስና ንሕና ወተሐጉስና ተሐጉስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወተሐጉስና ንሕና ወተሐጉስና ተሐጉስና ንሕና ወተሐጉስና ንሕና ወተሐጉስና ተሐጉስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወተሐጉስና ንሕና ወተሐጉስና ተሐጉስና ንሕና ወተሐጉስና ንሕና ወተሐጉስና ነፍስህና በአምላክ መቅባት አዳወ የልዕልና ባኻ አምላኽኻሞ መንግሥትካ ንጉሥኻ መንግሥትካ ንሰኛ አዳወ የልዕልና ባኻ አምላኽኻሞ እምልኸካ ንጉሥኻ መንግሥትካ ንፍትና አምላኽ የማቁባ አምላኽኻሞ የምልኸካ ንጉሥኻ መንግሥትካ
راي كما يحضركم مسكان كما يكنيكم مسكان كلكم عبزز لكم خاتكم ترينا نحنا قنا زين ريئكم زلنا كما يكنيكم سلام እግዚአብሔር አብዘዘለኹሞ ንዓኻትኩም ይኹን እግዚአብሔር ዓብ ግብሪ ገበረልና ንሕና ውን ተሓጐስና እግዚአብሔር ዓብ ግብሪ ክገብረልና ንሕና ውን በቲ ዝገበረልና ክንሕጐስ ዓብ ግብሪ ገሩ ዝሐጐሰና እግዚአብሔር ኣምላኽና ክብርን ምስጋናን ይብፅሓዮ بزي علت زي أنتي أدينا قدس قربان لتقبلت زيابير حق زوا ناب قدس قربان سلز قربات مدما عبنجر سلز خنائنا زيابير عب جبري جبرلنا نحنا ونتحجسنا زبلنا مو نعدمه نتعنا نسجان بركة زيادة دما زل علماء هوت كم قالوا يقبرلكي آمين ثم كمتي بحد حات إذن السحسي እግዚአብሔር ውን ኣብ ሰማይ ምስ መላእኽቲ ሕጓስ ከም ዝበሃል ንሕና ድማ ኣብዚ ምድሪ ኮይና ነቲ ሓጎስ ዝገበረልና እግዚአብሔር ከነመስግኖ ይግባአና እሞ እቶም ናብ ቅዱስ ቁርባን ዘይቀረብና ዘለና ድማ እግዚአብሔር ኣፍቂድልና እዩ እግዚአብሔር ፍቃድና ጥራሕ ዝጽባ እምበር ንሱ ፍቃደኛ እሞ ኩልና ብንስሓ ገርና ቅዱስ ስጉኡን ክቡር ደሙን በሊዕና ሰቲና ድማ ህይወት ክንረክብ ነዚ ዘለና ግዜ ንጠቐመሉ ነዚ ዘሎ ቅልውላዊን ንመሃረሉ እሞ እግዚአብሔር ዘስተውዕል ልቢ ይሃበና ከምውን ሞባ እዛ ቅዱስ ቁርባን ተቀበለት አደስ ማጠቅ ዘይደለት ሚት ቅርሺ ከምውን ሎሚ ውሉዶም ዘጠመቁ ስመም ቅጠቅሱ ዘይደለዩ ደቅ መድኃኒ ዓለም ሚት ቅርሺ ከምውን ሎሚ ዘጠመቁ ደቅ መድኃኒ ዓለም መብፅዓ ናይ ቅዱስ ኡራኤል ነርናይሎም ሚእቲ ከምውን መባእ 150 ከምውን መድኃኒ ዓለም ከምቲ ቃሉ ትእዛዙ ክፍጽም ዕሽር ክህብ ስለ ዘብቃዓኒ ንእግዚአብሔር ኣመስግኑለይ ኢሎም ሎሚ ዘጠመቁ ስድራ ቤት ድሕሪ ሕጂ ወርሓዊ ክፍሊት ደይኮነስ እንታይ ደኣ ከምቲ ቃል መጽሓፍ ቅዱስ ዕሽር እየ ዝኸፍል ኢሎም 1500 ዕሽር ከፊሎም ኣለዉ ኩሉ 1750 እሞ እግዚአብሔር ኣምላኽ ውሉድኩም ይባርኽ ወዶም ጓሎም ዝተባረኹ ዝተቀደሱ ይግበሮም እቶም ዕሽር ክንከፍል እግዚአብሔር ስለ ዘብቃዓና ኣመስግኑልና ዝበልኩም ድማ እግዚአብሔር ምስጋና ይብፅሓዮ ንስኻትኩም ድማ ጀመርቲ ዘይኮንኩም ፈጸምቲ ይግበርኩም እግዚአብሔር ድማ ኣብዚሑ ይሃብኩም ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ኣብ መወዳእታ ኣቦና ኣቦ ተስፎም ብጸሎት ክዓጽወልና እዩ أبز ودينا لنا سلخلو እግዚአብሔር ይመስገን ብሩኻት ቆልዑ ግበሮም አሜን አድንኑ አርስትክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርከነ አሜን እግዚአብሔር ይባርከነ ወይታ ህዝብኻ አድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ወይታ ህዝብኻ አድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ወይታ ህዝብኻ አድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ብኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገሥታትን መኳንንትን ካህናትን ምእመናንን ንቅዱስ ህዝቢ ንጹህ ዘበን መዕቆቢ ክትከውን ፀብዓሃያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበላዕኹም
كبر دم خاصتكم بفتاة زي فتاة حاتيات نزغوركم من تسقوا سقا ملكوت من تدم ودم حق سرعة يسوع كريستوس ود እግዚአብሔር ጻወት ወደ ማርያም ድንግል በድንግልና ኃይል በድንግልና ስጋ ሀተም ተበዛሐለ ፈይምሐርኩም ዝመጽኻ ይሐልኹም ባፉን መንፈስ ቅዱስ ካማ ሰር ኃጢአት ተፍታሐኩም እግዚኦ መሐረና ክርስቶስ በል 12 እግዚኦ መሐረና ክርስቶስ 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 ብዝሓለፈ ይመሐርኩም ብዝመጽኻ ይሓልኹም ባፉን መንፈስ ቅዱስ ካማ ሰር ኃጢአት ተፍታሐኩም ተግዝእትነ ማርያም መሐረና ክርስቶስ من تجدنا مريم محرنا كسوس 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 يا بهير يا هالو مثل كلك አሜን። እግዚአብሔር ንባሮት ይባረኸና ዘተቀበልና ይወስጉን ደሞ ንሕርገት ኃጢአት ኹነና ኩሉ ኃይል ጸላይ መንፈስ ንረግ ስልጣን ይሃበና ምሕረት ዝመልአት በረኸት ቅዱስ ኢድካ ንዓኹልና ንጽበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይ ካ ጸምረና ቅዱስ ኩን ክብር ደሞን ዝሃበና ብሩኽ እዩ ጸጋ ነሳይ ወይ ወተረከብና ለመሰሉ ለኢየሱስ ክርስቶስ ቅዱስ እትው በሰላም እታውና ናብ ቅዱስ ቦታ ካብ ሰላም ዝገበርካ ጎይታ እታውና ናብ ቤትና ድማ ብሰላም ግበረልና ኣብዘ ዘለና ድማ ሰላም ካብዝሓልና ንኩልና እግዚአብሔር ኣምላኽና ከከም ዘድልየና ክትበፅሓናን ክትበናን ዝካለካ ንዓኻ ጥራይ እሞ እግዚአብሔር ኣምላኽና ድልየትና መርሚርካ ሪኢኻ ንዓና ዝጠቅም መንፈሳዊ ህይወትና ክትባርኽን ክትመልእን ድማ ንልምነካ ኣለና እግዚአብሔር ኣምላኽና በዚ መዓልቲ እዚ ንፀጋ መንፈስ ቅዱስ ዝተቐበሉ ህፃናትካ ብሩኻትን ቅዱሳን ግበሮም እግዚአብሔር ኣምላኽና ነቶም ዝሓመሙ ፈውሶም ዝደኸሙ በርታዓዮም ሓይሎም ዘለዉ ድማ ክቦም ነቶም ዝዓረፉ መንግስቲ ካብርሶም ዝሓዘኑ መፀናዕ መንፈስካ ስደደሎም ተኣሲሮም ዘለዉ ፍትሓዮም ኦ ጎይታ ንሽማግለታት ሓይልን ጥዕናን ምርትዕን ክትበልና ንልምነካ ኣለና ዕድመ ክትበልና ንልምነካ ነቶም መነሰያት ምስ በዓልካን ጥበብካን ንህፃናት ዕብየት ድማ ሃበልና ኦ ጎይታ ነቶም ኩሎም ፈሒሎም ጨኒቕዎም ዘሎ ብዘለዎ ቦታ ድማ ምስ ተርሆት ክትቦም ንልምነካ ኣለና ንዓለም ብምልእታ ኢድካ ኢድ ምሕረት ዘርግሓላ ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ቅድስ ቃልካ ከምታ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንዝበደሉና በደሎም ከም ዝሓደግናሎም በደልና ንሕደገልና ኣባድሕነና እምበር ኣብ ፈተና ይትእትወና መንግስቲ ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ተደንግልኺ ስጋኺ እውን ድንግል ኢኺ ኣደ እግዚአብሔር ይሁዳ ሰራዊት ሰላም ለክለኹ ንስኺ ካብ ኣዲስ ሰብረኺ ርዝቁም ርኺቑ ኦም ለዘጸጋ እግዚአብሔር ምሳኺ ምስቲ ደስ ይበልኪ ሓጢኣትና ሓድገና ናብ ፍቕር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን መተዲሆላ ምነ ጴጥሮስ